بايتمتوني بلولي عمق بحري حصاري ريندي درسنا فخري وآخر صيد منزشن اندوازا وقاقا في لندن تتامي مكانزا دقم حجسة ديالا من كبين يا زبيني قلف يا ميتا قلف يورينا حدا ولا اسمرا زركب الصليب البيب الانتقالات بلاد عيني المزمان كما يدمع زراتك زقم بيد مخي زرق افانا يبتصف ازنا ازناتي عمبابا يلا لا قربا ورماي رصاص يلا ما قربا ناطق قول كويت حاريني سبيل عظمك من زعفلي رب جابي وحس فقنا سبعقي بلون كفلا لينا لسا مالي كبرتي زابد راويت جنتي بطوا بجخو كم صوت بلادي أفضراوي علمي ماني وربيو أبكرني يستاح مرك المئة دفئي بالكمدا زحر بلا تموت كم أملا كم تأملا نسايا والبلا نسايا والبلا نسايا والبلا نسايا والبلا سلام تخطاتلتنا إذا كان كما يتخونون تبوكت كونون أي وترو تمنيتنان بحقناني ولومون كم وترو نقولو أقداس النزلو عبيت زيناتات بعلم درجة بزوبات درجة أمودات هذا ما نحقرنا زملكتنا كله كنتات كنركن فتنينا مشم أبزوان زي قلت فزخونا معبالتاتنا نرزلنا تي أبزوان زي الدخول مخان تاي واقع كخفل كم تخلد ما بقول لغنرينا أنا بحكي very very interesting زينا نبرزلنا نقول لما ببناتو كن رياكم فتنينا لايك قبر سبورت قبر كام مجمريا دقف ناتكم اي توحدو هنا دما نعاكم يمتني بكع زبالنا تحسوكم كركم فتنينا كم وترو دما مجمريا بعلم درجة كنجمرينا what's going on let's get ابزيان نجمر. So Trump is trimming the US budget and he's not just firing government employees, he's also cutting US aid. We're talking about government grants and assistance. This covers a whole lot of things. Military aid to allies, humanitarian work abroad, research funding at home, also grants to colleges and schools. All of this counts as American aid. But Donald Trump halted it. مچم دونالد ترامب نحنت معالتي كنا نحد ساعات كمان درجة نص زقبر زلون نت زينا قطع المستقطع صروي ماغنيت ناي زينا مخانون فلتينا بقف بزقبرو ببوليسات ناتوز بزتكبرو عند ابز كنستو لا زلنا ابزنت مصاصر 4 عامات دونالد ترامب بافن تايجر يكونن انت عينت بوليسي محلالف زياده وينا خنتكر مخنياتو باف دونالد ترامب انتي كيف زيبل بوليسناتو ግን ንዑ ተኩርካ ክትርክት ክላለካ ኣብዚያ ካፕተን ቀዳሞ ድፈረመን ዝኾነ ይኹን ንወፃኢ እንህቦ ፖሊሲ ሓገዝ ጠጠው ክብላለው ንተስዓ መዓልቲ ክሳብ ኩሉ በዓልና ሪና መንግስትና ተይሪዩ ኣድላይነቱ ንረብሓን ንሓይልና ኣሜሪካን ኣበርክቶ ዘይብሉ ተኮይኑ ድማ ክንዓልዮ ስለ ዝኾና ሳብ ዝኾነ ዝኸውን ኩሉ ጠጠው ክብላለው እንኳን ላይ ውሽጥ ኣሜሪካ ዝነበረ እንጂ እቲ ናይ ኣሜሪካ ነውፁ ስለ ዘምፃሉ ዘሎ ክገድፎ ምዃኑ ይንገራሉ ኣብ ካልኦት ዓለም ዘሎ ግን ንብዙሓት ሃገራት ድሮ ራዕዲ ፈጢሩለና ኣሎ ብፍላይ ሃገራት ኣፍሪካ ከምኡ ድማ ዩክሬን ስለዚ መንዩ ኣብ ኣሜሪካ ተፀጊዑ ዝኸይድ ነይሩ ብሕጂ ክረት ኩነታት ገለገለ ሃገራት ኣፍሪካ ዝብዎ ዘሎ ሪኣክሽንስ ድማ ከርእየኩም ክፍትነ But Donald Trump halted it this week. He has paused most aid programs for 90 days. Why? To review them. Think of it as a political audit. Programs that fit Donald Trump's ideas will keep getting money. Those that do not will be cut off. Say there's an abortion clinic abroad or a conference linked to diversity policies. Those programs will not get US funding. We're talking about a lot of money here. The US government is the biggest international donor. In 2023... ሕጂ መጀመርያ ዶናልድ ትራምፕ እንታይ ክገብር ዝፍትን ዘሎ ንዶናልድ ትራምፕ ብኸመይ መንገዲ ተመሪፁ መፅኡ ዘሎ ራዲካል ወይ ከዓ ብርቱዕ ዝኾነ ፖሊሲታት ንከተኣታትወሎም ህዝቢ ኣሜሪካ ዌልካም ኢልዎ
እዚ ሰብ እዚ ፀረ ዲሞክራሲዩ ፀረ ማዕርነትዩ ፀረ ደቂ ኣንስትዮዩ ፀረ ስደተኛታትዩ ፀረ ከምዚ ኢሉ እቲ ሚድያ ኣንፃሩ ነዊሕ ፕሮፓጋንዳ ገይሩ እዩ እዚ ኩሉ እናሃለወስ በኣሜሪካ ብዓብላሊ ድምፂ መሪፅዎ ኣሎ እንታይ ማለት እዩ እዚ ኩሉ እቲ ዝበልኩሞ ሰሚዕናኩም ኣለና ካብ ንዓኻትኩም ንሱ ይሕሸና ኢሎም ኣለዉ ስለዚ ዶናልድ ትራምፕ ማንዴት ኣለኒ ዝብል ዘሎ ህዝቢ ኣሜሪካ ኩሉ እቲ ሕማቕ ብዛዕባይ ዝገበርኮን ክገብሮ ዝኽእልን ዘይክእልን ኩሉ ብዛዕባይ ተዘሪቡ ከሎ ሰሚዑዎ ንዑ ሰሚዑ ንዓይ ክመርፅ ዝኻኣለ ኤግዛክትሊ እቲ ኣነ ክገብሮ ዝደሊ ስለ ዝደልዮ እዩ ብምባል እዩ ስለዚ ዳይቨርሲቲ እዚ ዲኢኣይ ዝብልዎ ዘለዉ ንዳይቨርሲቲ ወይ ካብ ብዙሕነት ወይ ገለመለ ብፍላይ እዚ ናይ ምፅኦታዊ ርክብን ምስ ፆታታትን ገለመለን ዝተሓሓዝ ነገራት እዚ ጠቕላላ ጠጠው ክብል ከም ዘለዎን ኣሜሪካ ድማ ኢሎን ማስክ እውን ሓንቲ ፖስት ገይሩሎ ብዛዕባ ዛርስ እዚ በዚ ኣጀንዳ እዚ ተጠቂሞም እቶም ሌፍት ዝበሃል ወይ እውን ፀጋማይ ክንፊ ነዚ ኩሉ ሕማቕ ኣጀንዳታት ዘዛውር ዝነበረ ከመይ ገይሩ የኽዶ ከም ዝነበረ ክንርኢ ክንፍትን ኢና እቲ ጉድ ድማ ናብ ኤርትራ ክሳዕ ክንደይ ኣተኪሩ ከም ዝነበረ ከርእየኩም ክፍትን They spent $68 billion abroad. At home, it's even bigger. White House data claims $3 trillion was spent last year, $3 trillion in federal assistance. And where does all this money go? So, መንግስቲ ኣሜሪካ ቀሊል ገንዘብ ኣይኮነን ዶናልድ ትራምፕ ተጠቆ ብለ ዝብል ዘሎ ብደረጃ ዓለም ክንርኢ ከለና 68 ቢልዮን ዶላር ኣብ ሓደ ዓመት ጥራይና ንብል ዘለና ኣብ ውሽጢ ኣሜሪካ ክሳብ 3 ትሪልዮን ዝበፅሕ ባጀት ናይቲ ፌደራል መንግስቲ እዩ ዘሎ ስለዚ ገጅፍ ባጀት እዩ ክቋፀር ዝፍትን ዘሎ ኦኬ እንታይ ማለት እዩ እዚ To things like medical subsidies or insurance, to grants for colleges, to diversity programs, to critical research, a whole ስልታት ሪቦ ነርኩም እዚ ኣብ ዘበነ ጆ ባይደን ዳርጋ በፍንጫና ክእትውልና ደልዮም ዝነበሩ እዚ ባንዴራ ናይ ሬይንቦው ናይ ግብረ ሰዶም ፆታ ናይ ምቕያር ናይ ቆልዑ ናይ ገለመለ ናይ ዳይቨርሲቲ ገለ እናተባሃለ ከምኡ የለን እዚ ሕጂ ክትሰምዖ ከለካ ንኩሉ ዕድላት ንክህብ ዝግበር ዝነበረ ይመስል ግን ቀንዲ እቲ ገንዘብ ኣበይ ኸይኑ ነይሩ ንሳ ንባዕላ ገለ ካብቲ ናይ ኣሜሪካ ፋንዲንግ ትረክብ ምዃኑ ስለ ዝንገር ናቶም ቻነል ነቲ ሓቂ ክትዛረበለ ይደልን እያ ግን እቲ ሓቂ ኣብዚ ኢሎን ማስክ ፖስት ገይርዎ ነይሩ ሓደ ካብቲ ብብዝሒ ናይ ከምዚ ብፎሬን ኤድ ክበሃል ከሎ ረድኤት ንቤት ትምህርታት ንሕክምናታት ንገለ ጥራይ ዝህቡ እዩ ዝመስሎ እሱ ኣሎ ግን ውሑድ እዩ እሱ እቲ ዝዓበየ ክፋል one of the largest Hungarian opposition media outlet is upset by Trump's executive order halting US foreign aid for 90 days እዚ ዝዓበየ ክፋል ናይዚ ገንዘብ ናበይ ዝኸይድ ነይሩ እንተልኩም ፅንሕ ኢሎም ክሪኦ ኢና ኣንፃር ኤርትራ ዝዛረብዎ ዘለዉ እዚ ገንዘብ እዚ ኣብ ሚድያታት እዩ ዝኸይድ ነይሩ ፕሮፓጋንዳ ነቲ ናይ ኣሜሪካ ትደልዮ ሬጂም ቼንጅ ክገብሩ ድዮም ደልዮም መንግስቲ ክቕይሩ ድዮም ደልዮም ካልእ ነገር ድዮም ክዘሩ ደልዮም እዚ ኩሉ ሚድያታት ነዚ ናይ ኣሜሪካ ፕሮፓጋንዳ ቻይና ሸይጣንያ ኣብ ኤርትራ ዘሎ ሰሜን ኮርያ እዩ ገለመለታት ድብል ብሬድዮታት ድዩ ብዌብሳይታት ድዩ ብሳተላይት ድዩ እዞም ኩሎም ሰባት መን እዩ ዝኸፍሎም እንድሕልካ USA ተባሂሉ ብዝተፈላለየ መንገዲ ንናይ ኣሜሪካ ዕብለላን ሓይልን ክደፍእ ንዝኽእል ዘበለ ብዝተፈላለየ ፋንዲንግ እዮም ዝገብርዎ እዚ ገንዘብ ዝጠጠሙ ዝበለ ሕጂ ክትሪኦም ክንደይ ቻነላት ኣብ ዩክሬን ክንደይ ቻነላት ክዕፀዋ ተበጊሰን ኣለዋ ኣብ ብዙሕ ሃገራት ኣብ ሃንጋሪ ዝሪኦም እዮም ሓደ ካብቲ ነቲ መንግስቲ ኣብ ሃንጋሪ የማናይ ክንፊ እዩ ኣንፃር ኤውሮፓን ኣንፃር እዚ ኩሉ ባይደን ዝኽተሎ ዝነበረ ኩናት ናይ ዩክሬን ተጠው ክብል ኣለዎ ዝብል ዝነበረ እዩ ኣንፃሩ እቲ ሚድያ ብዝለዓለ እቶም ኦፖዚሽናቱ ብዙሕ ይሃርሞ ነይሮም ካበይ መፅኡ ነይሩ እቲ ገንዘብ ዶናልድ ትራምፕ ተጠው ክብለ ምስ በለ ሕጂ ውይ ክብሉ ጀሚሮም ኣለዉ ኣብ ዩክሬን ከምኡ ኣብያት ኣብ ኩለን ሃገራት ናይ ፀጋም ዜናታት ዘመንጩ ዝነበረ ውይ ክብል ጀሚሩ ኣሎ ምክንያቱ እቲ ገንዘብ ካበይ ይብገስ ነይሩ ንምንታይ ዕላማ ሕጂ ትፈልጥ ስለዚ ብዙሓት ሬድዮታት ክዕፀዋ ክትሪኢኹም ብዙሕ ቻነላት ፋንድ ዝረክብ ዝነበረን ዘይነበረን ሕጂ ኢኹም ክትሪእዎ ኣብዘን ዝመፀ ዘሎ 9 ወርሒ ብዙሓት ካብኣቶም በጃኹም ገንዘብ ሓግዙና ክብሉ ክጅምሩ እዮም እንተዘየለዉ ድማ ስርሖም ተጠው ከብሉ እዮም ሰራሕተኛታት ምዝጓግ ተጀሚሩ ኣሎ እዚ ካ እንታይ ዘርእየካ ብድሕሪ መጋረጃ USA ተባሂሉ ሓገዝ ዝወሃብ ንኻልኦት ትረድእ እዚ መን ፖስት ገይርዎ ነይሩ Elon Musk ፖስት ገይርዎ ነይሩ The US radical left has been using US taxpayer money to fund radical left political parties and media political parties and media around the world. እቲ ፀጋም ዝበሃል ወይ ክንቲ ዴሞክራቲክ ፓርቲ ዝበሃል ነቲ ገንዘብ ናይ መንግስቲ ኣሜሪካ ተጠቂሙ ኣጀንዳታት ናቱ ኣብ ምስላት እዩ ዝጥቀመሉ ነይሩ ስለዚ እዚ ጠጠው መንግስቲ ኣሜሪካ እቲ ገንዘቡ ጠጠው ከብሎ ከሎ ኩሉ እቲ ኣጀንዳታት ዝኽየድ ዝነበረ ብኡ መንፅር ጠጠው ክብል ምዃኑ እዩ ዝንገር ዘሎ እዚ ድማ ፅቡቅ ነገር እዩ ሕማቅ ኣይኮነን ብፍላይ ተን ኣብ ነፍሰን ተኣማሚነን ዝኸዳ ዝነበረ ሃገራት ኣብዚ ጉዳይ እዚ ብጣዕሚ ክረብሓ ከም ዝኽእላ ኖ እቲ ዝኣንፃረን ዝግበር ዝነበረ ዘመቻ ክጎድል ከም ዝኽእልን ኣብ ነፍሱ ዘይተኣማመን ዝነበረ ሕብረተሰብ ብነፍሱ ዘይከይድ ዝነበረ ንኣብነት ኣብዚያ ስምዕዋ ክልተ ሪፖርት ክበኩም እየ ንሽተይ መነመለስ ክልተ ሪፖርት ክበኩም እየ ኣብዚ to critical research, a whole lot of things. If you freeze that overnight, there will be chaos.
In fact, that's what happened this week. Colleges and charities were caught off guard. Patients were unsure about medicines, so the US judiciary stepped in. A federal court has blocked one part of money. Will keep receiving military aid from America. The rest have been only Israel and Egypt will keep receiving military aid. ክልተ ሃገራት ራይን ሓገዝ ክረኽባ ሚሊታሪ ኤድ ብፍላይ ወታደራዊ ሓገዝ ረኽባ ክልተ ሃገራት እየን ተባሂለን ዘለዋ እስራኤልን ግብፅን ክልቲአን ድማ ኣጀንዳን ፍሉጥ እዩ ዶናልድ ትራምፕ ቀዳምነት ናቱ ኣበይ ምዃኑ ድሮ ኣብታ ኤግዜኪቲቭ ፓወር ናቱ እዩ ዘሎ ኣበይ ኣጀንዳ ናቱ እንታይ ክገብር ዝደሊ ኣብ ዝመፅእ ዘሎ 4 ዓመት ዩክሬን ቀዳምነት ከም ዘይብሉ ብኣፉ ከም ዝሕግዘና ኢዶ ገለ መለዶ ይበሃል ኣሎ ግን ዶናልድ ትራምፕ ንጹር መልእኽቲ ናቱ ኣካይዳ ናቱ ብኣፉ ዝበለ ግደፎ ተግባር ናቱ ቀዳምነት ናቱ ናብ ቻይና ምዃኑ ካልኣይ ቀዳምነት ናቱ ድማ ማእከላዊ ምብራቅ ጉዳይ ናይ እስራኤልን ግብፅን ንኩሉ ጥጦ ኣቢሉ ነዘን ክልተ ሃገራት እዚአን ጥራይ ክድግፍ ብላ ኣሎ ኦኬ that's ሓደ ጽቡቕ ኢንዲኬሽን እዩ ካብ ወጻኢ ከንታይ ከሉ እዩ from America. The rest have been cut off. Now there are two things to note here. First is the lack of clarity. It is not clear if Trump imposed a blanket aid freeze or which agencies it will impact, which is why the judge halted Trump's order. The second issue is the legality. In the US, only the Congress can allocate and freeze. ሕጂ ብሓፈሻ እቲ ዘረባ ኣብ ውሽጢ ኣሜሪካ ዝግበር ዘሎ ዲስካሽንስ ብዙሕ ክንዛረበሉ ንኽእል ኢና መንግስቲ ስልጣን ኣለዎ ድዩ ኣብ ውሽጢ ኣሜሪካ ዝግበር ገለ መለ እዚ ዲስካሽንስ ክህልዎ ኮንግረስ ስልጣን ዘሎ ብላብላ ኣብ ውሽጢ ኣሜሪካ ዝግበር ካላርስ እዩ ነቲ ፎሬን ፖሊሲ ግን ዓብ ፅልዋ ክህልዎ እቲ መንግስቲ እቲ ፕሬዚደንት ስለዚ እቲ ናይ ውሽጣዊ ጉዳይ ናይ ኣሜሪካ ነቲ ሕክምናታት ድዩ ንኮለጃ ዲ ገለ ዝኾኑ ንሱ ንግደፎ ድሓር ኣብ ውሽጣዊ ጉዳዮም ዲፔት ገይሮም ሓደ መፍትሒ ክገብሩሉ እዮም እቲ ዝለዓለ ኣጀንዳ ኣብቲ ናይ ስቴት ዲፓርትመንት ወይ እውን ናይ ፎሬን ናብ ካልኦት ሃገራት ዝኸይድ ዝነበረ ኣብኡ ይክህሉ ተቐንዲ ኣብኡ ከንታይ ፅልዋ ክግበር እዩ ደስ ናብዚ ሕጂ chaos, charities have begun firing workers. United Nations programs are scaling back their work, especially in regions like Gaza and Afghanistan. And in Ukraine, President Zelensky is nervous. He says military aid has not been cut off, but he's still seeking a report on the impact. كلها بين أمريكا USA تنقص نبرد رعدن فرهن شبران حزوا كم زلوا even بعد اليوكرين وين تقولوا UN تومنا UN ناي شاريت محبرات زنبرد ما سرحت نياتات كسوقون باجتهم تطو قبلون سرحتهم درت كقبلون جميرة مالو مغنياتو أمريكا تزلع على بركات سلزنا برد President Trump's freeze. يوكرين already أبتو تهدراوي جو بايدن زعكل نتسع معلتو زخون هيبوهم سلزنا برد حنا لنا يبلالو أبتو وشت الميديا ناتهم ديو الحكمنات هاديو نبيت مرتاد ديو نقل ملت هاديو كله كاب أمريكا بزح جنزبي زمت سنير وزيد لون دحريلو أتي يوكرين زبال كم حبرة السب كم هاجر كغسل يخلدو أوروبا أخن تايبر كتوخ جبرياب. This concerns many areas from communications and digitalization to support for veterans, schools, hospitals, and reconstruction. Of course, the details of these programs were not previously a matter of state oversight, but the officials will present everything to me. We'll see how the legal challenges unfold, but there's a bigger story here, the story of US aid. This isn't just altruism at play. هجي اتي USAID ابزيا تا عندك الرياضه اللي دلغو ذاك كفال زيا نا امريكا حقس كبهال كله انتايو exactly. This is also political. The US donates to nearly 180 countries. Who gets what depends on American interests. Look at the period after the Second World War. The Americans pumped billions into Europe and Japan. Germany received around $30 billion after 1946. This is amount adjusted to prices in 2005. $30 billion for Germany. And Japan got around $15 billion. And بحبش أمريكا حجز محاب جنزب محاب مجمري أيقونن حدش نجرون أيقونن كابت أنت زنبريو ننوح نربحاناتهم لهالجناناتهم زتكم اليوم بزع جنزب كبخا خلونا تقول تبع إكسباند خجبروه خلوي ونبت جنزب بعدادي بيستفعل على من قدي تقول تبع سلزة عبي كامباني تاتنا أمريكا أبو شيطان قطباناتن يعبيها سلزة تجنزب زبو نتقول تبع يبرابرو نتن فابريكاتنا أمريكا أبو إنفست نخجبران نكشتان كم دما نقطباناتن معباي كتاكم سلزة خليلهم يوم زجبرون يرم أبزي نقطباو لهم عاتي تكملون يرم بس جزية جن زي بوليس زي تغيير زي استراتيجي أبزي وانزي أبكمي كنا تاتي يوم زي حجز زلوا أجد سنة هلو مهنياتو متأنا أبزينا قربنا مسمتنا أبزي سمعش. Now cut to 2010. America's interest changed. In that year, 2010, $4.4 billion were allocated to Pakistan and Afghanistan, and $500 million to Iraq. Remember, America was fighting wars in both these countries, hence the funding boost. Now, if you look at 2023, there is another change. Ukraine is now the biggest beneficiary, and Israel is a close second. Do you see the trend here? US assistance follows US interests, and they don't even hide it. Let me take you back to the year 2000. صدايو تي أمريكا حجز جبريت بل تي USAID زبل نبعلو تشمع دنا جاريو aid
ማለት ረድኤት ወይ ይኽእል ወይ ዘይቲ ወይ ጥራውስቲ ገለ መለ ዝመስለሉ ንሽተይ ክፋል ጥራይ እሱ እቲ ዝዓበየ ኤድ ዝበሃል ወታደራዊ ሓገዝ እዩ ኣፅዋርን ቦምባታትን ታንክታትን መዳፍዕን እዩ ስለዚ ኣበይ ዝቕፅል ኣብ 2010 ኣፍጋኒስታን ኢራቅ ፓኪስታን ኣብኡታት እዩ ነይሩ 2023 22 23 24 ድማ ዩክሬን እዩ ዘሎ ከምኡውን እስራኤል ብዓብዩ ማለት እዩ ስለዚ እቲ ሓገዝ ናይ ኣሜሪካ ኣብዚ እዋን እዚ ምስቲ ወታደራዊ ስትራቴጂን ረብሓ ናይቲ ሃገርን ቀጥታ ዝተሓሓዝ እዩ ስለዚ እዚ ክቀያየር ከሎ ዕላማ ናይ ኣሜሪካ ወይ እውን እቲ ኔክስት ስቴፕ ናቶም ናበይ ገፁ ክኸይድ ከም ዝኽእል ክነግረካ እዩ እዚ ከዓ ዝሕባእ እውን ኣይኮነን ናይ ቀደም ሚኒስትር ጉዳያት ወፃኢ ናይ ኣሜሪካ ዝነበረ ጆን ኬሪ ዝበሎ ንሕና ንባ ሓገዝ ቻሪቲ ይኮነን ምፅወታ ኣይኮነን ነቲ ናትና ረብሓን ናትና ኣጀንዳን ዘገልግል ምዃኑ እዩ ዝብል ብኸመይ መልክዕ እቲ ሓገዝ ዝወሃብ ንኣብነት ኣብዚ ስምዑ ሕጂ ገለ ሃገራት ድሮ ካብቲ ሓገዝ በቲ ሓገዝ ዝሓመማ ሃገራት እንታይ ይብላ ኣለዋ crying oh I don't know Trump has removed money he said he's not giving us any more money watu wanalia why are you crying it's not your government it's not your country እዚ ትሪእዎ ዘለኹም ናይ ኬንያ ፕሬዚደንት ዝነበረ እዩ ቅድሚ ዊልያም ሩቶ ፕሬዚደንት ዝነበረ እዩ ድሮ ኣብ ኬንያ ዶናልድ ትራምፕ ገንዘብ ክበና ኣይኮነ እንታይ ክንከውን ኢና ገለመለ እናበልካ ዕዝምዝምን ጉርምሪምን ሰማዕ ኣለኹ እንታይ ኮይንኩም ትበኺዩ ኣለኹም ዶናልድ ትራምፕ ፕሬዚደንት ናይ ኬንያ ኣይኮነን ኢልዎም ወይ እውን ኣብ ኣሜሪካ ግብሪ ትኸፍሉ ኣለኹምን ስለምንታይ ዘጨንቐኩም እዚ ንኩለን ሃገራት ኣጋጢሙ ዘሎ እዩ ኬንያ ከምኡ ኢትዮጵያ ከምኡ ሶማልያ ከምኡ ጅቡቲ ከምኡ ጀስት ኣብቲ ከባቢና ዘሎ ሃገራት ብምለን ግብፂ እኳ ክትቅበል ስለ ዝኾነ ፀገም የብላ ኩለን ሃገራት ኣብ ናይ ኣሜሪካ ኣየት ዓብይ ክፋል ናይ ቁጠበን ኣብኡ ይምርኮስ እዩ ኩሉ ቁጠባ ይብል ናይ ኣገዳሲ ክፋል ናይ ሕብረተሰበን ኣብቲ ናይ ኣሜሪካ ሓገዝ ዝፅጋዕ እዩ ስለዚ ኣሜሪካ ሓገዛ ካት ክትገብሮ ከላ ጠጠው ክትብሎ ከላ ቀጥታዊ ፅልዋ ኣብቲ ባጀት ናተን ኣብቲ ቁጠባ ናተን ኣብቲ መናብሮ ናይ ህዝቢ ክረአ እዩ ብዘይ እሱ ኣብ ሰንኮፍ ዘለዎ ሃገራት ዝቕባበን ካልኦት ሽግራት ዘለዎን ህዝቢ ድማ ተፃዋርነት ዘይብሉ እንድሕር ኮይኑ እዚ ጉዳይ እዚ ነቲ አንድሬስ ዝበሃል ዘይ ዕግርግርን ካልእ ሽግራትን ኣብ ደገ ክኸፍት ከም ዝኽእል he has no reason to give you anything I mean you don't pay taxes in America he is appealing to his people shauri yenu bana this is a wake up call for you to say okay what are we going to do to help ourselves instead of crying tujiulize what are we going to do haya ametoa hiyo pesa sasa tutafanya namna gani jameni what are we going to do so ኣክን ምብካይን ቁሪምሪ ምባልን ዶናልድ ትራምፕ ክባና ዘይኮነስ እንታይ ክንገብር ንኽእል ነብስና ንኽንሕግዝ ከመይ ኢልና ክንበገስ ንኽእል እዚ ከዓ ኤግዛክትሊ ኣብ ነብሱ ዘይምርኮስ ሕብረተሰብ ብዙሕ ኣብ ኣፍሪካ ትሪኢኻ ፌክ ዝኾነ ቁጠባታት መልኢድ ኣሎ እዚ ማለት እቲ ሓገዝ ኣይጠቕሞምኒ ነይሩ ወይ እውን እቲ ሓገዝ ኣስተዋፅኦ ኣይገበረሎም ንብል የለና ይገብር ብልክዕ እቲ ሓገዝ ምርካበን ኣይኮነን ሃገራት ኣፍሪካ ፀገመን እቲ ሓገዝ ኣበይ ቦታ ከም ዝውዕል እምበር እቲ ዝወሃብ ሓገዝ እኮ ብዙሕ ለውጢ ከምፅእ ምኻለ ኣብዚ ንኣብነት ሓንትላ ባዕሎም ሰርሕዋ ድራማ እንድያ ግን ገለገለ ክፋል ናቱ ድማ ሓቅነት ኣለዎ ስምዑ ብዚ ሕጂ to announce to you the first artificial intelligence road that will be completed in less than 1 year. The government is setting aside 10 billion. هذا تكنولوجيكاوي تحتقرتي ترجع بارتفيشال انتليجنس تسنى نخنصرح 10 بليون دولار دي قلمله منقص باجت توصيله سرح تجميرو له يبلو اجي كما يلو يطفت ገንዘብ راي وزيد تحجز ممتع يكون تقام توصيت ناتي راي for the completion of this project. Thank you. Thank you. راي وخما يلو تገንዘብ يخيد على تمزوم ፖለቲከኛታት ማለት እዮም so رايو بقى خلاص جابرنر منقسي حدا يمت قال يوسد بتي يمت بايتو يمت قال يمت دي opposition leader يبهال يريسغا ناتي وسد كل نقرنا نات مسوسد مودا انت عينت سرقاي تسرح قال يوم تقمت لهم تاني مودا تسرح سرقا بقى خفت اقول 10 بليون شيء تريفمو سرقاك سرح حسبه قد يفوتن جنزب طرفاتنا مودا تحت زلي سركن كم زاتري وازلهم بيد سيلو تسرقا تقعوا كم زي غيرنيش تلغلغ قابلو ما مراتنا تسرقا قبرالو زغا اتبلشونا بافريكا زغبر عبيت بروجيكتات تباهلو يوت اب قبرقت زي تكبر نعو نكتم بهلهم زغبر وايو so let's go back to حنت نجر كرداكم سلازلوغي عبز حاجه زي يسمعوا واج pursue their own interests. Well, yes, they do, but America's interest may not be yours.
And that's when problems arise. The US spends $2 billion every year on what they call as promoting democracy. They fund media organizations as part of this. They support civil society groups and they claim to promote the rule of law. Now, all of this is American style. There is no focus on local nuances and realities, which means it is borderline meddling, and in some cases, very clear and obvious meddling. And we've seen that a lot in Latin America, also in West Asia, and in the Indo-Pacific. So how can you counter it? Well, humanitarian aid must always be welcomed. The US is the biggest economy in the world. They do have a responsibility to those. So كم تري ودا لهم كم عبنتنا إثيوبيا سئليهم تتكلم زلوا أبزي حق زرها يكونن إتي حجز بحال بزح حدا كابت حدا جنيا كفالنا يتحجز سبزي ردو الميديا يو زخا promoting democracy عند قلم لهم زبلوا زخا الديمقراطي كنسفع في ندلينا يبلو سلمتاي تدلي ديمقراطي نعخاص بوت خوينو النفس حق برو كالو تزبقن بدمسلهم كم حدر زي تقطفو فاين نو እቲ ዲሞክራሲ ንኣሜሪካ ረብሓናታ ንኽተረጋግፅ ምዝመዛናታ ንኽተረጋግፅ ብሽም እቲ ዲሞክራሲ ካምፓይንታት ናይ ኣሜሪካ መንግስቲ ኣሜሪካ ረብሓናተን የሳልተን ካምፓይንታት ድማ ምዝመዘአን ይቕፅላ ምክንያቱ እቲ ገንዘብ ናብ መንግስቲ ዘይኮን ናብ ኮርፖሬሽን ስለ ዝኣቱ እዚ ድማ ይትገይም ሰብ ኩሉ ክርድኦ ዘለዎ እዛ ኩላ ናፃ ሚድያታት ኣለዎ ገለመለ እናተባህለ ዘሎን ዘየለን ዝዛረቡ እሞኻ ሰብ ዘይሰምዖም ክነሶም ንኣብነት ኣብ ዩቱብ ተሎ ሓደ ሰብ ይሰምዓሉ ተሎ ካብቲ ኦዲየንስ ይረክብ ኣሎ ክትብል ትኽእል ኢኻ ኣገለገለ ግን ትሪ ኩሉ ግዜ ይዛረቡ ሰብ ኣይሰምዖምኒ ግን ቀፃልኻ ክሰርሑ ትሪኦም ካበይ የምፅዎ ኣለዎ እቲ ገንዘብ ድሕሪልካ መብዛሕትኡ ግዜ እቲ ኣጀንዳ ዘለዎ ገንዘብ ይኽፈል እዩ ምዕቡል ሚድያ ምዕቡል ፕሮፓጋንዳ ንክገብር ሓገዝ ዝግበረሉ ምክንያቱ ኣሜሪካ ኢንተረስት ናይ ኣሜሪካ ተሳልጥ ኮይንካ ትኽፈል ኢኻ እቲ ፕሮግራም ናቶም ኣለዎም ብፍላይ መፈንቅላ መንግስቲ ረጂም ቼንጅ ናብ ኤርትራ ሓሲቦም እንተለዉ ዝኩሉ ኤሪሳዶ ገለዶ ብምንታይ ፋንድ ዝኸውን ነይሩ ተልካ ካብ ከምዚኦም ዓይነት ፕሮጀክትስ ዴሞክራሲን ምስ ሰፍሓ ገለ ዝበሃሉ ፋንዲንግ ከም ዝረክብ ክትሪኦም እዚ ጉዳይ እዚ ምስ ቀፀለ ክትሪኦ ኢኹም እቲ ካብዚ ዝረክብ ነበረ እንደይነበረን በዚ ካ ትሪኦ ብዙሕ ክዕፆ ክጅምር እዩ እቲ ባዕሉ ሰሪሑ ብገንዘቡ ዝኸይድ ዝነበረ ድማ ክቕፅል እዩ እዚ ሓደ መተንብሂ ኩሉ ሰብ ክርድኦ ዘለዎ ምክንያቱ ተዓሚትካ ምኻድ ዘምፅኦ ለውጢ የለን It's in the North Atlantic and is considered to be part of So እዚ ንሪኦ ዘለና እቲ ግሪንላንድ ዝበሃል ዘሎ እዩ እቲ ግሪንላንድ ዝበሃል ምናልባት ኣብዚ ክትሪኦ ከለኻ ሓደ ዓቢ ደሴት እንድዩ ብዙሕ ኣገዳስነት ኣለዎ ከምዚ ንሪኦ ዘለና ቻይና ድሮ ኢንቨስት ክትገብር ጀሚራ ነይራ ኣብቲ ቦታ እቲ ከባቢ ፍርቂ ቢልዮን ዝኸውን ኣብቲ ወደባት ገለ ሰሪሓ ነይራ እያ ኣሜሪካ እውን ዓቢ ወታደራዊ ቤዝ ኣለዋ እያ ኣብዚ ቦታ እዚ ግን ኣብዚ እዋን እዚ እቲ ገይም ስለተቐየረ is going to be very interesting ነዚ ክልቲኦም ውድድራት ክገብርዎ ዝኽእሉ But efforts from the Pentagon forced it to back out. Meanwhile, Russia has been reopening old Soviet military bases across the Arctic since 2015, including Nagurskoye, located just 600 miles off the northern coast of Greenland. So how did this island with a population of just 56,000 and an ice sheet covering about 80% of the territory gain such geopolitical significance? And why is President Trump so eager to acquire it? So ከምዚ ንሪኦ ዘለና እዚ ግሪንላንድ ዝበሃል ሓደ ካብቲ ጂኦፖለቲካል ቴንሽንስ ወይ ከዓ ኮምፒቲሽን ኣብ ዝለዓለ ደረጃ ዝበፅሓሉ መድረክ ኢና ንርኢ ዘለና እንታይ እዩ ዝኸ ኩለን ሃገራት ገለ ክፋል ካብዚ ኩነታት ክረኽባ ኣለወን ክትሪእዎ ከለኹም እቲ ግሪንላንድ ኣበይ ቦታ ኣሎ ኣብ ሰሜናዊ ክፋል ናይ ሰሜናዊ ሄሚስፌር ናይ ዓለምና እዩ ዝርከብ ኣገዳሲ እዩ ቅድሚ ሕጂ ኣገዳሲ ኣይነበረን ማለት ኣይኮነን እዚ ሕጂ ዘሎ ግን ብፍላይ ራሻ በመንጎተን ክልቲአን ነገራት ኣቢላ ንንግድናታ ልዑል ኣገዳስነት ክህልዎ ስለ ዝኽእል ነዚ ኩነታት እዚ ንምቁፅፃር ዝለዓለ ሓይሊ እዚ መስመር ዝረአይዎ ራሻ ካብ ሰሜን ወሪዳ ካብቲ ናታ ብሰሜን ወገን ራሻ ቦታ ስለ ዘለዋ ክትሓልፍ ከላ ክትሓንቀላ ትኽእል ምስ ዩኬ ኮንካ ምስ ኣይስላንድ ኮንካ ክትሓንቀላ ትኽእል ቦታ እውን ክኸውን ስለ ዝኽእል እዩ እቲ ውድድር ዝግበር ዘሎ እዚ ከዓ ኩለን ሃገራት እቲ እንታይ ብለኩም ሰነ መሕንቆታት ዝበሃል ኩሉ መወዳደሪ ቦታን መባእሲ ቦታ እናኾነ ይመፅእ ኣሎ እቲ ሕቶ ብከምዚ መንገዲ እንድሕር ቀፂሉ እቲ ኩነታት ንብዙሓት ሃገራት ግዳይ ክገብር እዩ ሓይሊ ዘይብልካ ኣብ ነፍስኻ ዘይትምርኮስ ኮይንካ ድማ ብዙሓት ሃገራት ግዳይ እናኾና ኣብ ኣፍሪካ እውን ክንሪኦ ኢና ሃገራት ኣፍሪካ ኣብ ከምዚ መድረክ ኣብ ከመይ ሽግር ወዲቐን ከም ዘለዋ ክንርኢ ኢና so yeah this is going to be ኔቶ ረእይዎ ሃገራት ናይ ኔቶ ፕላስ ነዛ ቦታ እዚኣ ጥራይ እንድሕር ሒዝካ ጠቕላላ ንኣሜሪካ በቲ ባልቲክ ሲ ንኤሮፓ ንራሽያ ሰርክል ጌርካ ኣለኻ ኣብዚ እውን ሰርክል ክትገብራ ትኽእል ከምኡ ድማ እቲ ናይ ዩክሬን ውግእ ድማ ኣብቲ ብላክ ሲ ዝበሃል እውን ንክትሓፅራ ንራሽያ ተባሂሉ ዝግበር ዝነበረ ገይም እዩ ኩሉ እዚ ተደማሚሩ ድማ እንታይ ክፈጥር ዝኽእል ዕብለላ ናይ ኣሜሪካ ከረጋግፅ ዝኽእል ንዝመፅእ ክንደይ ዓመታት ድማ ኣሜሪካ
كومي لحيال way that would allow the Soviets coming out of their Murmansk bases and naval bases to project naval power into the Atlantic to cut the United States off from its allies in Western Europe during the Cold War. Early warning of a Soviet missile launch or bomber attack against the United States. Today, thanks to a 1950 poses a unique in geography. It's the Northwest Passage that would connect the Pacific all the way over into the North Atlantic. Of course, there's an alternative, which the Chinese and the Russians have been using, the Northern Sea Route. And that's basically the same places on either end. Zinc, lithium. So, abnili dima Greenland melting ice is clearing the way for a mineral gold rush. كما دما التبرد أبزي ببرد تشفينو زنبرة مريت نات عليك خيط كله لك كم تعب أركتيك أب سمين ريوزلنا التبردنا نحقق جوي ونحقق قيس لزلو التمريت نات خفتي مسألة التمريت دما بزح تسقطات كم زلو نزل تسقطات زدما جاي عبي وجن وددر نرلنا أب أركتيك كمو أب يوكرين كمو أب أفريقيا أب كونغو هرينا أب كالو تجرد دما لذي نايت تسقطات وددر زل على ملك حزو يخير له زخا زيادة أب تدافوس كونفرنس نوعيهم تجاربني رميلو. Allies disagree, and between 2009 and 2023. It imposed the most protectionist trade measures of any country on the planet. The rest of the world sees the US as a country that knows it is the world's superpower and acts like it, extracting special terms for itself on almost every issue that it regards as important to its national interests. As one foreign leader who did not wish to be named explained, we all accommodate American requests and wishes far more than those from any other country. بحفشان تايز بحزلو أمريكا كم زي دونالد ترامب زاربو زلو زي كوني بحفشة بكل درجة نترب حتي كسب لومي تتكملوا كم زنبرتن بحيلة كل دليتاتا كلنا هجر عندما أمريكا دليتها نمسلات لعل زخوني يكون كهلا هجر نا أمريكا دليتاتا نخسالت أولى يسرحوا كم زنبرو هذا مرحي كم زقلوس علي زنقر زلو كل زنقرات زي نابيكن مثيل لنا كالوت علامات كمي دونالد ترامب يجيب وتهدروا عين تراي كونن كم زقبر زلو وتهدروا عين حدا كفال تراي بتزعبي ولا بقطة بايز قبر زلو بسمواج. Message to every business in the world is very simple. Come make your product in America and we will give you among the lowest taxes of any nation on earth. We're bringing them down very substantially, even from the original Trump tax cuts. But if you don't make your product in America, which is your prerogative, then very simply you will have to pay a tariff, differing amounts, but a tariff which will direct hundreds of billions of انتهي بلا دونالد ترامب مسلكم زخونه بيزنس ابن العالم زلخه امريكا زعبه قطبا ناي عالمنا هنا نزارب زلنا زحيه لقطبان زعبه قطبان ناي عالمنا بزح حج زلو مالتي بريزنتنا تدما اب زعبه استجنا عالم كيدو كلكم بيزنسات عبيتنا عشتون ويلكم تو امريكا اتزبلت ناي تاكس ناي كوربريت تاكس اتزبلت عدل كنباكمنا حساب 15% خنقبرينا لمانم اوروبا هاجر لمانم كالوت هاجرات كنباكمنا تعدل ويلكم نابانا انت دايما سيهم جن اب كالا افرينا اب امريكا خن شيتنا تبلو زلهم بتعريف كيرنا بقرص كيرنا كن لكعكم هنا كن صفعكم هنا يبلالو امريكا بريزنت زاكل عويلو بجاهم بيزنساتنا بانا مسؤنا قبل خلو ابير ترازلو مرحنه بريزنت هاجر ايرترا كومد ما كله ابتي صفحتها زلو بوقعي بليز ويلكم قبل خلالو بزنسز This is how you do business. امريكا تعبيت كلهم كسموا عمي خلينا علمنا زعبي كامباينتاتن قال ملن زلنا نعنانا نو كم زبالي لنا بليز نابانا مصو اشتغل حدشت حسابا زلكم فلوي حسابا زلكم قال اخذ قبرو تدليو امريكا سلو زخنا مصيب لكم يلو نتي تاكس ناتهم كابل على تحت تريدوا نعو ابانا ابعدنا انفست قبر يبلالو እዚ ድማ ቲ ኮምፒቲሽን ናይ ንቢዝነስ ንምስሓብ ዝግበር ዘሎ ዓብየ ሓያልየ ዝበሃል ነገር የለን you have to invite and I think እዚኣ ዓባይ ለሰነ ናይ ኤርትራ ንሓዋሩ ምናልባት ናይ ሕጂ መንግስቲ ኤርትራ ቀዳምነታት ናብቲ ካልእ ክኸውን ይኽእል ይምስ ዘሎ ናይ ሴኩሪቲ ፀገም ፅባሕ ንግሆ ግን ስምዒት ናትካ ኢጎ ናትካ ኣወንዚፍካ ከም ሃገር ክደንን ክትክእል ኣለካ ንሰባት ክትዕድም ክትክእል ኣለካ ንዑ ናብ ዓደይ ስርሑ ኢልካ ክትልምን ክትክእል ኣለካ ከይለመንካ ይኮነካኒ ኣሜሪካ ፕሬዚደንት ዶናልድ ትራምፕ ቢሊዮነር ይብላብላ ኢጎ ናቱ ክንዲ ጎባይ ግን ንምዕዳም ፀገም የብሉን ዌልካም ናባና ንኽብል ንሪኦ ኣለና ስለዚ this is a big lesson ነፍሲ ወከፍ መራሒ ናይ ኣፍሪካ ካልኦት እኳ ይኽእልዎ እዮም ኣክቹሊ በዓል ሩቶ ኣብን ተሪኻዮም ሕሉፍ ሓሊፎም ቀይሕ መንፀፍ ሒዞም ዕምባባታት ሒዞም እዮም ኣብቲ ኤርፖርት ነቲ ዝመፆም ዳፅቡቅ እንግዱ ስለ ዘይክእሉ እምበር ናይ ምዕዳም መሊኡ እዩ ስለዚ ኣነ ከም ዝረኣኹዋ
ኤርትራ I really hope at some point President ኤርትራ please come ናባና ኢሉ ኣብ ስቴጅ ደይቡ ኣብ ዝኾነ ቦታ please welcome investors we are ready for you ኢሉ ነቲ ብወቅዕ ክልምን ዘይኮነስ ክፅውዕ ክዕድም እዚ ከዓ ገለ ሰባት ኣለዉ ኤርትራ ከምኡ ይኮነትን why not እንታይ ድያ ኤርትራ ከም ካልኦት ሃገራት እኮ ኤርትራ ሓንቲ ሃገር እያ የስ ታሪክ ኣለና ፍልይ ዝበለ ኣካይዳ ኣለና ግን ኣብ ዓለም ክሳብ ዘለኻ ናይ ዓለም ሕግታት ድማ ይምልከተካ እዩ ኢንቨስተር ንክስሕብ ኩሉ ዝከኣለካ ክትገብር ክትክእል ኣለካ እዚ ድማ it is required to attract business and I think we need this ኣብቲ መርሕነት ናይ ኤርትራ ንኸም ኢለ ብኣንነት ተሪኻ ክንዲ ዶናልድ ትራምፕ ኣንነት ዘለዎ የለን ግን እስቲ ምፁና ክብል ግን ስክፍታ የብሉን ፀገም የብሉን ከምዚ ክብል ከሎ ነቶም ካልኦት ግን ከፈራርህ ከሎ ኤሮጳ እንታይ ብኸመይ ነቲ መፈራርህ ናቱ ብኸመይ ይቕበልዎ ኣለዎ እስኪ ስምዑ proliferation worldwide of nuclear arms, and Germany is in no way prepared for that. And we need to protect growth, and that means we cannot just increase taxes because that's bad for growth. If Trump wants a war, the European Union does have the ability for countervailing measures, for instance, taxes on IT companies and tariffs, so that should be the message. Germany's economy is still struggling. So እንታይ ትብል ዘሎ ዶናልድ ትራምፕ ብሓይሊ እየ ዝደሊ ብሓይሊ ሃቡ ንክብል እንተጀሚሩ ሲ እንታይ ክንገብር ኢና ምክንያቱ ዶናልድ ትራምፕ ብሓይሊ ክሃርመና ከፈራርሃና ታሪፍ ክገብረልኩም እየ ክብለና እንተጀሚሩ ብፍላይ ንናይ ጀርመን ቁጠባ ኣብ ሓደጋ ዘሎ ብኤክስፖርት ዝነብር እንታይ ፀገም ከጋጥሞ ይኽእል ንዝብል ኣብዚያ ሓፃር ሪፖርት ስምዑ ሽዑት ናይ ኤሮጳ ፖዚሽን እንታይ ክኸውን From an election, joining us now is Clemens Fuß, president of the IFO Institute. Clemens, Germany's economy has contracted for a second straight year. You and I have been talking about what needs to be done for a while now. Why can't the German government get a grip on the economy? So ቁጠባ ናይ ጀርመን መመሊሱ ኮንትራክት ማለት እናንኣሰ እናተጨበጠ ዝኸይድ ዘሎ ኩነታት ኢና ንርኢ ዘለና ሕማቕ ካብ ዘጋጥሞ እኳ ነዊሕ እንዲ ገይሩ ዘሎ ግን መመሊሱ እናተበላሽዎ ዝኸይድ ዘሎ ቁጠባ ኢና ንርኢ ዘለና ኣብ 2015 እውን ንእሽተይ ክዓቢ ዝብልዎ ዘለዎ ግን ኣገይን ፎርካስት እዚ ኣብ መወዳእታ ግን ንታሕቲ ገፁ ክወርድ ምዃኑ እውን ዘተንብህ ኩሉ ዓይነት ፕሮጀክሽን እዩ ዘሎ Well, the last government tried, but it couldn't agree on an agenda. And then the coalition broke up. And now we are without a government for some time. And the new government will be around maybe in March, or if it's very quick, or April or May or something like that. And they will then hopefully come up with a new agenda. The last government did have some ideas that could support growth, but they, in the end... ናይ ጀርመን ሓውሲ መርገም እውን ክትብሎ ትኽእል ኢኻ ኣብቲ ዝኸፍአ መድረክ ናይ ጀርመን መንግስቲ እውን የብላን ምክንያቱ እቲ ልፍንቲ ኮይኑ መንግስቲ ቆይሙ ዝነበረ ካብ ዝፈርስ ወርሒ 11 ኣቢሉ ምስ ፈረሰ ክሳብ ሕጂ መንግስቲ የብላን ማለት ቢሮክራትስ የመሓድርዎ ኣለዉ ኤግዛክትሊ መንግስቲ የብላን ክበሃል ከሎ ብፅሕፈታት እቲ መንግስቲ ተዓፅዩ ኣሎ ገለመለ ማለት ኣይኮነን መንግስቲ መብዛሕትኡ ግዜ ብከምዚ ኢኻ ትፈልጦ ናይ ብሓቂ ድቲ ህዝቢ ዝመረፆ መንግስቲ ንሃገር ዘንቀሳቐሳ ክትብል ከለኻ ኣከምዚ መድረክ ኢኻ ትርእዮ ብዘይ መንግስቲ ንነዊሕ ክቕፅል ይኽእል ከመይ ገይሩ ይቕፅል ተልካ ቢሮክራትስ ህዝቢ ዘይመርፆም ኣብ ቤት ፅሕፈታት ኮፍ ኢሎም ንሶም እዮም ነቲ መንግስቲ ዘመሓድርዎ ንሳቶም እዮም ድማ ነቲ ዓበይቲ ፖሊሲታት ዝገብርዎ እንዳትስ ዋይ ዲሞክራሲ ሓደ ግዜ ሻሚ ወይ እውን ሸፈነ ንመደናገሪ እዮም ዝብልዎ ብኸመይ እዩ ምክንያቱ እቲ ተመሪፁ ዝመፅእ ከም ጆ ባይደን እንተኮይኑ ወላ ሓንቲ ከይገበረ እውን ክኸይድ ስለ ዝኽእል ናይ ጀርመን ጥራይ ግን ኣይኮነን እዚ ፀገም እዚ ኣብዚ ሓንቲ ፅሕፍቲ ርየ ነይረ ወላ እቲ ኤሮጳ ሕብረት ንባዕሉ ኣከመይ ዝበለ ሽግር ወዲቑ ከም ዘሎ እዚአን ክልቲአን ደቂ ኣንስትዮ ኣብ ኤሮጳ ሕብረት ሓንቲ ናይቲ ኮሚሽን ፕሬዚደንት ናይቲ ኮሚሽን እያ ኡርሱላ ቫንደርላይን ፀገም ዘላ ብየማን ዘላ ድማ ናይቲ ኢሲቢ ዝበሃል ዩሮፒያን ሴንትራል ባንክ ፕሬዚደንት ናቱ እያ ክልተ ኣገደሲ ኢንስቲትዩሽንስ እየን ክልቲአን ደቂ ኣንስትዮ እየን ክልቲአን ድማ ኣብ ብልሽውና እውን ዝኽስሳ ዘለዋ እየ ስለዚ ኩሉ እቲ ኣገዳሲ ፖዚሽንስ ናይ ኤሮጳ ደቂ ኣንስትዮ እየን ሒዘንዎ ዘለዋ ሕማቕ ኣይኮነን እዚ እቲ ዝሕዝን ንኤሮጳ ከትሕና ዘይክእላ ደቂ ኣንስትዮ ብምዃነን እየን እምበር እታ ዝበለፀት ፕሬዚደንት ናይ ጀርመን እውን እኮ አንጀላ መርከል እያ ነይራ አንጀላ መርከል ሓንቲ ካብተን ዝበለፁ ፕሬዚደንታት ናይ ዓለምና እያ ኮይና ነይራ ዳርጋ ን10 ዓመት ቁጠባ ናይ ጀርመን አንተር ጌራቶ ዝነበረት እያ ስለዚ ደቂ ኣንስትዮ ሕማቓት እየን ማለት ኣይኮነን እዚኣተን ግን ብፍላይ እታ ናይቲ ኮሚሽን ፕሬዚደንት ዘላ ኣብ ጀርመን ዝኾነ ይኹን ፅፍሒ ክወሃባ ዘይከኣለ እታ ሓያል ፕሬዚደንት ናይ ጀርመን ትብላ ዘለኹ ነዚኣ ሚኒስትሪ ምክልኻል ጌራታ ንክንደይ ኣዋርሕ ብቅዓታ ምስ ረኣየቶ ሰጊጓታ ካብ ትስራሕ ማለት እዩ ካብኡ ዝተሰጎገት ኣብ ኤሮጳ ጠዋብዮም ፕሬዚደንት ናይቲ ኮሚሽን ገይሮማ እታ ክሪስቲና ላጋርድ ትበሃል ድማ ናይ IMF ፕሬዚደንት ዝነበረት እያ ጠዋብዮም ከነዓ ኣብ ተሽሙ ገይሮማ ግን ክልቲአን ኣብ ናይ ኤሮጳ ሴንትራል ባንክ ገይሮማ ክልቲአን ድማ ናይ ብልሽውና ኬዝ ኣለዎን ግን መን ይኽሰሰን መን ይሓዘን እዩ ዝብል ዘሎ ብሓፈሻ ኤሮጳ ዘይብቅዓት ኣመሓደር ትረኺባ ከም ዘላ ድማ ብተደጋጋሚ ይንገር ኣሎ ይረጋገፅ ኣሎ እዚ ከዓ ምናልባት
استخدتلوا بوليسي أنت الرشا حدا كابتك عندك الدايجر وامزلوا مخانو يزنقر. This is زحبا نقرأ يكونه زشفا نقرأ يكونه. Now let's go to technological race. Power politics. U.S. chip maker NVIDIA suffered a colossal sell-off on Wall Street today and dragged the entire U.S. tech sector down with it. It's a Monday. Sorry, boys and girls. Shares plunged 17% after a new Chinese AI app that most of you had never heard of yesterday, but everybody's talking about today, called DeepSeek, spooked investors. مچم اب عود تكنولوجي artificial intelligence او يفتير زلو. چاينا بهندبت حدا كامباني سديدا. إذا كامباني زفترو تكنولوجي دما لنا أمريكا حنت كامباني تازعبية كامباني ويون تازبلت كامباني نايز تشيبس بحال انفيديا تبال دنبرت كامباني فرايدي كونس نبمولو تك سيكتور ناستاك كولابس ويون برتو زخونه كوركشن كم زغاطمو واغاناتو فاليناتو كم زغدل بفلايزيا انفيديا تبال كامباني جن كبابي حدا تريليون كابتناتا ماركت فالويشن نتحت كم زوردي زنقر زلو زغا اتي زمص تكنولوجي كندز كبور تشيبس اي اللي كانوا بحصروا بنشتي كغبرو كم تخل تشاينا بروف سلاز غبراتيو سلازي نت كله اسامبشنز جمتاتن حساباتن زنبره بمولو فيل كم زغبرتون اذا تكنولوجي كامباني in a big way. The plunge resulted in a market cap loss of close to $600 billion, the biggest drop ever for a U.S. company. News of the Chinese competitor comes just a few days after President Trump announced a multi-billion-dollar investment into AI development in the United States. Watch this. As you know, there's great competition for AI. What we want to do is we want to keep it in this country. China is a competitor and others are competitors. Technology and artificial intelligence, all made in the USA. So Donald Trump, نزي artificial intelligence completely dominate كجبرة تبعيلو زيهم بيمان تري ومزلهم تحت مالتيو نا انفيديا CEO يتحدى إيلون ماسك تي نا open AI زبال نا شات جي بي تي دما سام ألتمان زبال كمربا دونالد ترامب بقى كلهم بلحت رأسيتات أواديدو بلكن بلاي نايلو حسب نزيا نجر زيا completely dominate كجبرة نايلو حسبوا China جن هندبت بنساتهم زيت بيو مجدي بزيت بيو أجباب نتي تكنولوجي سيرو مطر هيدا كونسي تقلالة قمتها تبتاع artificial intelligence وهاب زنبري دقيمكا كحسب له كم زلو غير مالو زغا game changers بحال سي that's why دما تناي تكنولوجي سيكتور ناي أمريكا بحنت كامباني نيشتي كامباني تشاينا كباب كليتو تريليون زتمان تقلالة كابت ماركت valuation قديل له من البات كم اللي سيقول دخونا يكمل لسن أبستاك ماركت أنا ناي زبرك أي تجزء زبل بخمسية portfolio جزء زبل بخمية portfolio جزء خانتنيركا بعلو adjusted قوانين just أغلى جبر NVIDIA أنت قولي له كله دما كوست سلزغنا you can gain from intelligence all made in the USA. So even if you're not a tech person, even if you're not an investor at all, we're about to explain to you why all of this matters. And I have the two best guests to do it. Brendan Greeley is here, contributing editor for the Financial Times, and Ron Insana, CNBC senior analyst and CEO of iFi.ai. Okay, Ron. It is not just that NVIDIA, for Wall Street folks, has been everybody's absolute favorite for the last few years. It's also that we have been told every aspect of our future is going to be centered around artificial intelligence, and that it will cost hundreds and hundreds of $billions for the بحبشة زي artificial intelligence نقول قصاتنا هيوت نقول من نبابرونا كتصلوا مخانيز نقرنا نيرو نزيد ما ناي أمريكا كامبانيات دومينيت كبر وصل زلهم بجمر يعني تشاينا نكي عوتو بخلو كن عنقفة مالنا كن عصوة مالنا كن قدو مالنا كن كل كلو مالنا كابتي نعو كمع بلوز وخلو منقطات كن عصوة مالنا كبال كله نحنا لما نتن كامبانيات ناتنا تبقى غيرنا جنزب غيرنا اوف كن بلنا لنا كن جنجنا لنا من تاع نزع عودزي كمالكو تبايلو بزوح تزريبون تسريحلون تغيلون تشاينا جن عقيد كخط عقدهم كم زي تخل دروعة بيهم لما لو اتزارة بعد ما نزي مثل United States to be the dominant force. What happened? Well, DeepSeek came up with an AI product that was similar to ChatGPT, and the final stages of that cost considerably less, $6 million. They used less expensive computer chips, we think, to build it out. They used much less energy than would be required to build out AI capacity in the United States. And so the chain reaction that you saw here was, number one, it's not going to cost as much. You may not have to buy the $100,000 NVIDIA chips. You may not need all that power. And so we saw energy. So تي داغاس لمتاي نتحت وريدون زبل بحترت بلا ماليس لكم الله اتعراقا بمولو زورده مجمريا اتقمت assumptions حدا artificial intelligence حيال نقد كون
ዓብይ ናይ ኮምፒውቲንግ ፓወር ክህልወካ ኣለዎ that's why NVIDIA ዝበሃል ካምፓኒ ዝበለፁ ቺፕስ ክሳብ ብ100,000 ዝሽየጥ ቺፕስ ነይርዎም ንዑ ገዚእኻ ብብዝሒ ንዓታቶም ወጊንካ ሰዓት ድማ ብፍሉይ ካብ ኒኩለር ሪያክተር ዲኻ ትወስድ ወላ ካብ ገለ ብዙሕ ሰዓት ኣኪብካ ኣምፂኻ ፓወር ምስ ሃብካዮ ኢኻ ፍሉይ ኣርቲፊሻል ኢንተሊጀንስ ሓይሊ ዘለዎ ኮምፒውቲንግ ፓወር ከምኡ ድማ ኢንተሊጀንስ ክትፈጥር ትኽእል ዝበሃል ኣሳምሽን ወይ ግምት ነይሩ ቻይና እንታይ ገይሮሞ ብሕሱር ቺፕስ ብዙሕ ቴክኖሎጂ ከይተጠቀምካ ብዙሕ ገንዘብ ከይተጠቀምካ ብሓፂር ክትገብሮ ስለ ትኽእል ጌም ቼንጀር ዝኾነ ኣካይዳ ብምምፅኦም ነቲ ማርኬት እቶም ናይ ኤነርጂ ካምፓኒታት ይኹኑ እቶም ናይ ቺፕስ ዘፍርዩ ዝነበሩ ካምፓኒታት ናይቲ ኣብ ኣርቲፊሻል ኢንተሊጀንስ ኢንቨስት ዝገብሩ ዝነበሩ ኩላቶም ንታሕቲ ከም ዝወርድ ብርክናቶም ገይርዎም ኣሎ ስለዚ ኣካይዳ ክቕይር እዩ እቲ ቴክኖሎጂን እቲ መፃኢን ግን ናብኡ ምዃኑ ኢና ንርኢ ዘለና ቻይና ጥራይ በቋራጭ ክስራሕ ከም ዝኽእል እያ ፕሩቭ ጌራቶ እምበር ኣየድልን እዩ ኣይኮነትን ኢላ ዘላ so again technology is changing and we have to adapt ምስ ቴክኖሎጂ ዝቕየሮ ዘሎ ነፍሲ ወከፍና adapt እናገበርና ክንከይድ ይግባአና today by the price of Bitcoin. How many of you understand it? I don't. I can't teach you about it, but today I talked with a financial advisor who believes you need to learn more about it. Ray Housestew watches the financial station for a Bitcoin price. There it is right there. 92,600. Another record-setting day. I absolutely advise everybody to do your homework on it, to research this. It is something that you need to know and learn about. Ray Housestew is a financial advisor easy. እዚ ቢትኮይን ዝበሃል ኮንሰፕት ሓደ ካብቶም ዝፀልኦን ኣንፃሩን ዝነበረ ሰብ እዚ እዚ ነገር እዚ ኣፅኒዕካ ተማሂርካ ክትፈልጦን ከተስተውለሉን ክትጥቀመሉን ዘለካ እዩ ኣይ ሪኮሜንድ ይብለኩም ኣሎ and I am encouraging you በዓልኩም ኣፅኒዕኩም ክትበፅሕዎ ትኽእሉ ተኮይንኩም ክትርድዎ ትኽእሉ ተኮይንኩም ፋይን ሓገዝ ናተይ ትደልይኩም ኣብ ፕሮግራም ናተይ ጆይን ግበሩ Financial advisor. He was a doubter at first on Bitcoin, but he studied it, finding a paper which explained the blockchain technology Bitcoin is based on. And I read that and I was blown away by it because I just wanted to find a reason to tell people this was garbage, and I couldn't. Housestew can't say whether you should buy it or not. Every person's situation is different. He believes demand for Bitcoin right now is based on two things. The SEC approved it for exchange-traded products, and Donald Trump embracing digital assets. Bitcoin is the network itself. So the government can't control it, a bank can't control it, the central banks can't control it, and that's part of the reason that people are excited about it. Exactly. So እዚ ነገር እዚ መጀመርያ ኣብዚ ሕጂ ንሪኦ ዘለና ዕቤት ዶናልድ ትራምፕ ንባዕሉ ኣካል ናይቲ ቢትኮይን ኮሚኒቲ ስለ ዝኾነ ናይቲ ክሪፕቶ ኮሚኒቲ ስለ ዝኾነ ካብኡ ዝረብሕ ስለ ዝኾነ ናይ ረብሓ ሰብን ናይ ቢዝነስ ሰብን ስለ ዝኾነ ንሱ ንዑ ዝኸውን ፖዚቲቭ ፖሊሲታት ከተኣታቱ ምዃኑ ድሮ ንሪኦ ኣለና ከም መቐፀልታ ድማ መጠን ብዙሕ ሰብ ካብ መንግስታት እምነት ናጉደለ ዝኸደሉ ዘሎ መጠኑ ዲሰንትራላይዝድ መንግስቲ ዘይቋፀሮ ዓይነት ገንዘብ ዓይነት ዓቕሚ ቴክኖሎጂ ክህልዎ እዩ ዝደሊ ቢትኮይን ድማ መንግስቲ ዘይቋፀሮ ቴክኖሎጂን ገንዘብን ባጤራን ቁጠባን ስለ ዝኾነ ካብ ግዜ ናብ ግዜ መጠን መንግስታት ኣሸገርቲ ናኾኑ ዝኸድሉ ዘሎ መጠኑ ድማ ሰባት ነዚ ነገር እዚ እናደለይዎን መምስ ሓዝዎ ድማ ንሓዋሩ ከም ዘይፍንዎ ክኾኑ እዮም ስለዚ ዘድሊ መፅናዕቲ ወሲድኩም ብዘይ ገድስ ኣብ ከመይ ዋጋ ኣሎ ላዕሊ ዲ ዝኸይድ ኣሎ ታሕቲ ዋላ ቢትኮይን እውን ታሕቲ ክኸይድ እዩ እዚ ናይ ቴክኖሎጂካል ናይ ኣርቲፊሻል ኢንተሊጀንስ ምክንያቱ ኣካል ዋላ እኳ በቲ ቴክኖሎጂ ዘይፅሎ ተኾነ ሴል ኦፍ ከጋጥም ከሎ ወይ እውን እቲ ዕዳጋ ንታሕቲ ክኸይድ ከሎ ንቢትኮይን ወይ ነቲ ክሪፕቶ እውን ይፀልዎ ስለ ዝኾነ እዩ እዚ ከዓ ኩሉ ሰብ ኣሰብሂሉ ክጥቀመሉ ዘለዎ እዩ ሕጂ ናብ ኣፍሪካ ክንሰግር ኢና Well, at least 17 people have been reported killed in the Democratic Republic of Congo as rebel forces assault the eastern city of Goma. The UN says troops from the M23 rebel group and soldiers from neighbouring Rwanda have entered the city. The rebels claim to have captured the city, though the Congolese government disputes this. Thousands of civilians have fled across the border into Rwanda. Goma is home to around 2 million people, including many already displaced by the conflict. ናይ ብሓቂ ዝሕዝን ኢና ንሰምዕ ዘለና ኣገይን ጉዳይ ናይ ኮንጎ ናይ ዲሞክራሲያዊት ሪፐብሊክ ኮንጎ እዚ ኩናት ኣብ መንጎ ኣብቲ ከተማ ጎማ ዝበሃል ዝካየድ ዘሎ ዳርጋ ዝዓበየ ሚድያ ብዛዕባ ዝዛረብ ዘሎ ናይ ኣፍሪካ ዜና መብዛሕትኡ ግዜ ዝሕዝንን ዘሰክፍን እዩ ግን ንሪኦ ዘለና ድማ ኣብ ሃገር ድሕሪ በዓልካ ክትቋፀሮ ዘይትኽእል ኮይንካ እቲ ሃገር ንባዕሉ ከማ ነቲ ፕሬዚደንት ናይቲ ዲሞክራሲያዊት ሪፐብሊክ ኮንጎ ንዑ እውን ዕልዋ ክገብርሉ ይፍትኑ ከም ዘለዎ ዝብል ዘረባ እውን ይወፅእ ኣሎ ስለዚ ናይ ብሓቂ ናይ ኣፍሪካ ነገር ምሉእነት ከም ዘይብሉ ሓይሊ እንተዘይብልካ ድማ ሽግር እዩ I'm joined now by DW's Jonas Gierding, who's in the capital of the Democratic Republic of Congo, Kinshasa. Do we have a clearer picture yet of what exactly the rebels' goals are?
So officially, the rebels, they claim that they are protecting the rights of the Tutsi minority in the DRC, and we need to remember that this is the group which has been victim of the genocide in Rwanda in 1994, and this is also where Rwanda comes in, the neighboring country, which is supporting the rebels, so they are backing the rebels, but they don't. So እዚ ስእልታት እዚ ናይ ውትድርና ናይ ገለመለ ክንሪኦ ከለና ኣገይን ተመሊሱ ኣብ ኣፍሪካ ሜይንስትሪም ኮይኑሎ ኣብ ሱዳን ዘሎ ኩናት ተሪኻ እዚ ናይ ኮንጎ ጉዳይ ተሪኻ ኮንጎ ኣብዚ ጥራይ ኣይኮነን ቦታኦም እቲ ዲሞክራሲያዊ ሪፐብሊክ ኮንጎ ኣብዚ ቦታ እዚ ብዙሕ ማዕድናትን ፀጋታትን ዘለዎ እዩ ናይ ሶማል ጉዳይ ተሪኻ you can go up to ናይ ሳሕል ሃገራት ዝበሃል ዘሎ ዝተፈላለዩ ቦታታት ተሪኻ ብዙሕ ወታደራዊ ምንቅስቃሳት ኢኻ ብዓብዪ ኢትዮጵያን ተሪኻ ሓንሳብ ኣምሓራ ንብል ሓንሳብ ኦሮሞ ሓንሳብ ብትግራይ ኩናት ዕግርግርሲ ኣፍሪካ ኣገይን ተመሊሳ ኣብቲ ሜይንስትሪም ትዕግርግርን ኩናትን እናተመለሰ እዩ ዝመፅእ ዘሎ ናይ ብሓቂ ዝሕዝን እዩ ኣፍሪካውያን ድማ ሕብረት ኣፍሪካ ይኹን ካልእ ሸምጊሉ ዝኾነ ክገብሮ ዝኽእል ኣይኮነን ባይ ዘ ወይ ሩዋንዳ ኢድ ኣለዋ ኣብዚ ጉዳይ እዚ ዝበሃል ከምኡውን ኬንያ ኢድ ኣለዋ ካልኦት ኩላቶም እውን ወላ ኣሜሪካ እውን ኢድ ክልዋ ከም ዝኽእል እዩ ዝንገር ዘሎ ዋላ እኳ እቲ ሚኒስትሪ ጉዳያት ወፃኢ ተዛሪብሎ ገለ እንተበሉ ንሪኦ ዘለና ኩነታት ምትእትታውን ምፍራስ ናይ ሃገራትን ብዝለዓለ ክስራሕ ከም ዝኽእልን ውድድር ናይ ሓይላት ድማ ብቐጥታ ኣብተን ድኹማት ሃገራት ምፍራስ ናይ ሃገራት ምዕናው ናይ ህዝቢ ምዕናው ናይ ሃገራት ክንርኢ ምዃንና ዘተንብህ ኩነታት ንርኢ ኣለና ዶናልድ ትራምፕ ድማ መጠን ሓይሊ ዝተጠቀመሉ ራሽያ ብናእታ ወገን ክትጎይ ክትፍትን እያ ቻይና ብወገና ስለዚ ሓያላት መንግስታት ድኹማት መንግስታት ክቕፅሉ ይክእሉን እዮም ድኹማት መራሕቲ እውን ክፅረጉ እዮም openly advocating for the Eritrean people so that is really appreciated. In your article, you mentioned that the Iraqi Liberation Act, that makes, for the U.S. government to openly engage in regime change with the opposition group. But many Eritreans believe, as well, on your article, that the U.S. may not have huge interest in Eritrea to get really involved in regime change strategy. So the U.S. policy so far long have been containment policy towards the regime in Eritrea. They will try to contain. So እንታይ ዝብል ዘሎ ጋዜጠኛ ሄኖክ ኒ ማይክል ሩቢን መቸም ማን ኦፍ ዲ ኣወር ኮይኑ ዘሎ በቃ ኩላ እዛ ሰብ ፀረ ኤርትራ ዝኾነት ነዚ ሰብ እዚ ብማይክሮስኮፕ እዮም ዝደልይዎ ዘሎ ትብል ኣለኻ እሱ ፕሬዚደንት ናይ ኣሜሪካ እዩ ወላ እንታይ ብፀጋማይ ወገን እንታይ ገይረልኩም ኣለኹ ኩሎም ፕሬዚደንታት ናይ ኣሜሪካ ኣብዘን ዝሓለፈ 30 ዓመት ዝረኣናዮም ቢል ክሊንተን ካብ 91 ክሳብ ከባቢ 2000 ክንብል ንኽእል ኢና ድሕሪኡ ቡሽ 8 ዓመት ድሕሪኡ ኦባማ 8 ዓመት ድሕሪኡ ድማ ባይደንን ትራምፕን እናተቀያየሩ ማለት እዩ ኩሎም እዚኦም እንታይ ፖሊሲ ነይሮም ኣብ ኤርትራ እንተልና እታ እንኩ ዝሓሸ ፖሊሲ ዝነበሮ መጀመርያ ክሊንተን ኣብቲ መጀመርያ ንኤርትራ ክሳብ መንግስቲ ኤርትራ ናበይ ክኸይድ ዝርኢ ሱቕ ኢሉ ይርዮ ነይሩ ካብ 1996 ጀሚሮም ግን ፖሊሲ ናቶም ክቕይሩ ከም ዝጀመሩ እዩ ዝንገር ቡሽ ዳርጋ እቲ ገዳ ኣብ ዘበኑ ዝያዳ ተሳሊጡ ኦባማ መፅኡ ነቲ ቡሽ ዝጀመሮ ስለዚ ሪፐብሊካን ዴሞክራትስ ክበሃል ከሎ ኩሎም ሓደ እዮም ዩኒ ፓርቲ ሓደ ፓርቲ ዘሎ ሓደ ፓርቲ ድማ ንኤርትራ ዘሎ መንግስቲ ብሕማቅ ከም ዝርዮ ቅድሚኦም ዝነበሩ ንኤርትራ ፅቡቅ ገብሩላ ነይሮም ኣይበልኩም ቦታ ስለዘይብለይ ክእትዎም ጥረ ስለዘይክእል ጥራዩ ስለዚ ብዛዕባ ኣሜሪካ ክንዛረብ ከለና ኤርትራ ፖሊሲ ናይ ኣሜሪካ ናብ ኤርትራ ክንጥምት ከለና ሓደ ነገር ጥራይ ንፁር ኤርትራ ትበሃል ሃገር ከምዘይደልይዋ ከምዘይፈትዋ ምክንያቱ ካብ 50ታት ክትጅምር ትኽእል ኢኻ ኩለን ሃገራት ኣፍሪካ ናፅነተን ክረኽባ ከለዋ ኤርትራ ካብ መግዛእቲ ናፃ ዘይትኾነሉ ምክንያት ኣይነበራን ምክንያቱ ንሱዳን ናፅነት ትባ እንተለኻ ንሊብያ ናፅነታት ትባ እንተለኻ ንሶማልያ ትባ እንተለኻ ንካልኦት ሃገራት ትብ እንተለኻ ኤርትራ ካብኣቶም ንላዕሊ ሌጋሲ ናይ ኮሎኒያሊዝም ነይርዋ ግብፂ ቱርኪ ግብፂ ጥልያ እናበለ እንግሊዝ እናበለ ዝመፀት እያ ስለዚ ኤርትራ ከም ሃገር በቲ ናይ መግዛእቲ ደረጃ ወሲድካ ናፅነት ክትረክብ ዝግባእ ቀዳመይቲ ሃገር ተነይራ ኤርትራ እያ ተን ካልኦት ከም ናይ ኤርትራ ናይ መግዛእቲ ታሪክ ስለዘይነበረን ግን ነዚ ኩሉ ጓፂፆም ኤርትራ ንስትራቴጂካዊ ረብሓ ናይ ኣሜሪካ ምስ ኢትዮጵያ ፌደሬሽን ክታተሉ ኢሎም ክወስኑ ከለዉ ናይ ኣሜሪካ ረብሓ ኣንፃር ኤርትራ ኣብኡ ዝጅምር ዝቕፅል ሃይለ ስላሴ ወዲቑ ደርጊ ክመፅእ ከሎ ደርጊ ነቲ ናይ ኣሜሪካ ፅልዋ ካብ ኢትዮጵያ ጓሕጊጉ ካኣልዮ ከሎ ኣሜሪካ ምስ ኤርትራ ይኮነት ወጊና ሪጋ ጥራይ ትፅበ ነይራ ንደርጊሲ ኢንዳይረክትሊ ረድዒት ትቦ ነይራ ኣሜሪካ ስለዚ ኤርትራ ብመሰረቱ እዚ ሰውራ ኣወላ ኣብ ሰውራ ከሎ እውን ብኣሜሪካ ፅቡቅ ቆላሕታ ዘይረኸበ ዝነበረ እዩ ምስ መፁ እውን ንዝተወሰነ ግዜ ፀንዮም ድሕሪኡ ኣንፃሩ እዮም ዝኸዱ ዘለዉ ብካልእ ብግምጣል ድማ ከርየኩም እየ እዚ ትሪእዎ ዘለኹም ናይ ረጂም ቼንጅ ኤክስፐርት እዩ ዝበሃል እቶም ትሪእዎም ዘለኹም ሃገራት ብፍላይ ናይ ኢራቅ ሰዳም ሁሴን ናይ ሊብያ ገዳፊ ከምኡ ድማ ናይ ሱዳን ዑመር ኣልበሺር
بخمسة عينة رجيم تشينج استعليه جنتاي زبل زلو أبزو كتري وايقهم زينا تجبره خلو أمريكا بيرترا رجيم تشينج أيقونة تدل نيرا تراين تايو نتي بريزنت بيرترا زلو كتحصر مو نسو كسب زلك بيع تدل نيرامبر رجيم تشينج انتاي تفل الليخة الرجيم تشينج بخميري خاطر جبره يس أبجل جل هجرات خون كله حند بتاع أركات هنكتاتا حجات متي أمريكا زلما أب العراق جراتيا أب أفغانستان جراتيا مخنياتو بقى تنداد سلز نبرة تنداد خوزا سلز نبرة سلز دلياز نبرة من البعض يرترا ندادي برقت أبعداقا قصو كخيت سلزي جمريو من تتلوا خوين مالتيو امبر أمريكا رجيم تشنجا بيرترا زي قبرت نقر يلا كالاي أبعد العراق نبولو تزبي كم زنا يرترا جرم كوتسو سلزي كل يوم بزحات تزبي سلز غنو أبيرترا جن الرجيم تشنج بخال من قديم فتينما نتزبي كابت حجر كم زوج عند حجر كيات حجر بعلى تروح مشاكل موتيا بناتهم كالكوليشن 3 مليون 4 مليون هزبسي تايم مكبيت قانونين احنا خاز هو مغنياتي بلان ولا 10 عامات يوسد ولا 3 عامات يوسد قسنا بله تسرعات بوغيرك موتيو تهزب انت قديفو زخون يلن بمبعل على ما تزبي بفصم كم زيت عمق نقبرينا بمبعل كله زكالهم جيرميام اي سلطومن يزخل بلاناتهم فحز بلالهم دونالد ترامب ينير دونالد ترامب اتليست نتنايتهم كونتينمنت كاب سرعات نفس سرعات ضغط زنبره نايت ستيت ديبارتمنت بلان فحبيلو مس اثيوبيا زنبره ات داينامكس لتغيره دونالد ترامب ملو بملو بحاليو تكن بلاين خلينا تكونتات يغير كم زنبره باثيوبيا سلازم بوبطرايم كم بحدش كم ابتس انا حدن زغاطمه كال منغست اكسبلوت كي جبر خلو مجمريا نتكونتات كنقاصرو لنا زعينتي نيرو اجن اسمعوا Isaias. So, as a historian, what makes you think that the new administration will or should change the long existing policy and involve in regime change policy and openly cooperating or working with the Blue Revolution or the opposition, Eritrean opposition? Let me put it this way. Regime change and democracy are two sides of the same coin. We just had regime change in Washington, D.C. when we had a new president come into power. If you actually want to go back to the Iraq Liberation Act, it didn't call for the military overthrow of Saddam Hussein per se. But what it did say is that the United States should interact, American diplomats should interact with different Iraqi groups. So, this ማለት እዚ ነገር እዚ ክሳዕ ክንደይ ተዘረባናቱ ብምሉእ ክንሰምዖ ድሌት የብለይናነ ትርጉም ስለ ዘይብሉ እንታይ ዝብል ዘሎ ሓደ ነገር እዞም ኮንፍሊክት አንተርፕረነርስ ወይ ካብ ዕግርግር ናይ ህዝቢ ዝረብሑ እዚ ሰብ እዚ ብቐጥታ ኣብ ጉዳይ ናይ ኢራቅ ተሳተፈ እዩ ኣብ ጉዳይ ናይ ሱርያ ተሳተፈ እዩ ኣብቲ ኩነታት ናይ ማእከላይ ምብራቅ ድማ ብቐረባ ዝዋሳ እዩ ረብሓናታዊ ዘሎ እቲ ኤሪያ ኦፍ ኢንፍሉወንስ ናቱ ኣብ ዝያዳ ናይ ኤርትራ ትርፊ ግዜ ይሰርሖ ዘሎ ሕጂ እንታይ ኢና ንርኢ ዘለና ካልኣይ ድማ ናይ ሱርያ ጉዳይ ስለተወድኣሉ ምናልባት ነገራት ኣብኡ ተወዳዲኦም ክኾኑ ክእሉ እዮም ሽፍት ክገብር ኣሎ ካልእ ዓውዲ ክዘልክ ክኽእል ኣሎ why do he think ስለምንታይ ንሱ መፍትሒ ናይ ኩለን ሃገራት ኣፍሪካ ኣሜሪካ ጥራይ ገይሩ ዝወስዳ ሃገራት ኣፍሪካ ባዕለን መፍትሒ ክገብራ ይከኣላን እየን ስለምንታይ ረጂም ቼንጅ በኣሜሪካ ጥራይ ክግበር ዝድለ ማለት ህዝቢ ኣፍሪካ ብናቱ መንገዲ ስለምንታይ ረጂም ቼንጅ መንግስቲ ሓደ ኣብ ሓደ ዓለም ኮፍ ኢሉ ዘሎ ዲሞክራሲያዊ መንግስቲ ተዘይኮይኑ ሓጢያት እንድሕር ኮይኑ ስለምንታይ እቲ ረጂም ቼንጅ ዝብሎ ዘሎ ኣብ ስዑድያ ክገብሮ ዘይመርፅ ወይ ኣብ ኢማራት ክገብሮ ዘይመርፅ ወይ ኣብ ቀጠር ክገብሮ ዘይመርፅ ስለምንታይ ኣብቲ ሃገራት ናይ ኣፍሪካ ክኾን ከሎ እቲ ረጂም ቼንጅ ዝያዳ ናይ ኣሜሪካ ሓላፍነትን ስራሕን ገይሮም ዝወስድዎ and the worst thing is እቲ ሰብ እቲ ስለምንታይ ኣሜሪካ መፅያ ኣብ ኤርትራ ለውጢ ፅቡቅ ከተምፃልና እያ ኢሉ ዝሓስብ መፅሓፍቲ ዘንበበ እዩ ድሮ ኣብ ኢራቅ ዘሎ ኩነታት ኣብ 2002 ዝጀመረ ክሳብ ሕጂ ኢራቅ ኣብ ጥፍዑ ዝነበረቱ ደረጃ ምዕባለ ክትበፅሕ ይከኣልትና ኣላ 2000 ዝነበረቱ ደረጃቲ ርግኣትን ምዕባለን ኩሉ ነገርን እቲ ሃገር ሃገራውነትን ኣብ ክትበፅሕ ይከኣልትና ኣላ ሕንፍሽፍሽ ጥራይ ዘሎ ሊብያ ኣብቲ ገዳፊ ዝገደፋ ብፍፁም ክትበፅሕ ኣይትኽእልና ኣብዚ ቀረባ ሓደ ሊብያዊ ኣጋጣሚ ተረኺበ ነይረ ኣብ ቤንጋዚ ኣብቲ ትራቭልስ ጥራይስ እንታይ ኢሉኒ 5-6 ምልሻታት ሓለፍቲ ኣለዉ ሓደ ክነናቱ ከተማ ናብነት ኣብ ኣስመራ እንድሕር ኮንካ ናይ ጎዳይፍ ሓደ ኣመሓዳሩ ኣሎ ስለዚ ንጎዳይፍ ከይት ኮንካ ጉዳይካ እቲ ናይ ጎዳይፍ ሓለቓ ጥራይ እዩ ሶልቭ ዝገብሮ ብማይ ተመናይ ከባቢ ከይት ኮንካ ቦ ሓደ ቦስ ኣሎ ኣይ ዶንት ኖ ብካልእ ከባቢታት ናይ ኣስመራ ገዛ ኸኒሻ ተኮይኑ ከምኡ ብገጀረት ከምኡ ሓደ ክነናቱ ዝሓዘ ኣብታ ሓንቲ ከተማ የድብለኩም ዘሎ ኣብታ ትራቭልስ ትበሃል ርእሲ ከተማ ትሪፕሊ ማለት እዩ ስለዚ እዚ ዓይነት ኩነታት እዩ ዘሎ እቲ ዝሓሸ ኣብ ሊብያ ኣበይ እዩ ዘሎ ኢልናስከ ንሓደ ዲክታተር ኢሎም ዝኣለይዎ ድሕሪኡ ኣብ ቤንጋዚ ዝበሃል ሓደ ጀነራል እዩ ኣመሓዳሩ ኮይኑ ዘሎ እቲ ጀነራል ድማ ዲክታተር እዮም ዝብልዎ እቲ ዲክታተር ንሱ ዝቋፀሮ እቲ ዝበለፀ ቦታ ናይ ሊብያ እቲ ቤንጋዝን ንሱ ዝቋፀሮ እቲ ጀነራል ዝቋፀሮ ምዃኑ እቲ ጀነራል እቲ ድማ ናይ ኢማራት ናይ ገለመለ መጋበርያ ከም ዝኾነ እዩ ዝንገር ፑቲን እውን ኣብኡ ኢድ ኣለዎ ስለዚ
ዲክታተር አሊኻ ዲክታተር ከተምጽእ ጸገም ከም ዘይብሎም ሰው ስለዚ ረጂም ቼንጅ ኣብ ሊብያ ፈቲኖሞ ኣብ ኢራቅ ፈቲኖሞ ኣብ ካልኦት ሃገራት ፈቲኖሞ ኢቭን ኣብ ሱዳን ፈቲኖሞ what did it bring ሓደ ኣመሓዳሪ ኣብ ሱዳን ነይሩ ንዑ ኣልዮም ክልተ ጀነራላትና ናቶም ቦታ ሒዞም ኣለው ካልኦት ሽም ዘይብሎም ድማ ኣብ ኣትዮም ኣለው ስዲት ፕላን ኣበይ ኸ ረጂም ቼንጅ ንሳቶም ዝገበሮ ጽቡቕ ዝሰርሐ ሲምፕል ኤግዛምፕል ረጂም ቼንጅ በአሜሪካ ዳይሬክት ዝኾነ ኣበይ ሰሪሑ very simple ማለት ሕቶ ክትሓትቱን ክትከላለክ ረጂም ቼንጅ ተፈቲኑ ዘይሰርሐን ሃገራት ኣብ ዓዘቕቲ ዝኣትዋን ማዓት ኤግዛምፕልስ ንርኢ ኣለና ኣበይ ናይ ሃገር ከሰሪሑ ወላ ኣብ ግብፂ እውን እኮ ረጂም ቼንጅ ፈቲኖም እዮም ዲሞክራሲ ክመጽእ ኣለዎ ግብፂ ኢሉ ኦባማ ኤክስፐሪመንት ገይሩ ሕስሚ መባረክ ኣልዮም ዲሞክራሲ ምስ ፈተኑ ንሶም ዘይደልይዎ መንግስቲ ስለዝመፀ እንታይ ገይሮም ንዑ ዓልዮም ነዚ ሕጂ ዘሎ ዓብዱልፋታሕ አልሲሲ ኣብ ስልጣን ኮፍ ኣቢሎም ስለምንታይ ዲክታተር እዮም ዝመርፁ ሰብ ንዓታቶም ዘገልግል ተኮይና ኣክቹሊ ንጉስ ወይ ዲክታተር እዩ ዝሕሾም ንኣሜሪካ አንጻሮም ዝኸውን ጥራይ ትጸገም ዝመጽኦም ስለዚ በዓል እዚኣቶም ንኤርትራ እንታይ ይምነዩላ ኣለው ኩሉ እቲ ኣብ ከባቢና ንሪኦ ዘሎ ንዑ እዮም ዝምነዩላ ዘለው እቲ ሕቶ ድማ እዚ ሰብ እዚ ተዛሪቡ ዘምፅኦ ለውጢ የለን ብሓፈሻ እቲ ዘሕዝነካ እንታይ እዩ ኣብቲ ብምሉእ ኢንተርቪው ናቱ ግዜ በሰምዐየ ናብዚ ከምፆ ይደልን ትርጉም ስለ ዘይብል ግዜ ሰብ ከባኽን ስለ ዘይደሊ ወላ ሓንቲ ክገብር ዘይክእል ግለሰብ እዩ nothing ወላ ሓንቲ ክገብር ዝኽእል ሰብ ኣይኮነን እቲ ዝዓበየ ተስፋ ናቶም ኣብኡ ምዃኖም ድማ ተስፋ ቆሪፃነ ማለት እዩ ተራ ሰብ እዚ ኣብ ኤንጂኦ ደሞዝ ተኸፊሉ ዝነብር ሰብ እዩ እቲ ኤንጂኦ ኣነ ሕጂ ዝኾነ ዝኸፍለኒ የብለይ እናበለይ ዝፍክርቲ ማይክል ሩብን ማለት እዩ እቲ ኤንጂኦ ካበይ ረክብቲ ገንዘብ ተልካ ኻር ግፀኛ ዲሞክራሲ ኢንዳውመንት ዝበሃል እቲ ናይ ሲአይኤ ሓድሽ ምንጭ ናይ መንግስታት ናይ መቐየሪ ሲስተም ዝጥቀመሉ ዘሎ ካብኡ ትቕበል እቲ ኤንጂኦ እቲ ንዑ ፋንድ ዝገብር ዘሎ ኣዲኹም ኣለኹም ካብኡ ገንዘብ ይቕበሉ ሽዑ እንታይ ይገብሩ በቃ ንሕና ሎቢስቲስ ኣይኮንና ናፃ ዲሞክራሲን ህዝብን ንፅዕር ሰባት ኢና ይብሉ ብድሕሪ መጋረጃ ድማ ደሞዞም ካብኡ ዝመፅእ ናይቲ ረጂም ቼንጅ ዝብል ካምፔን ናይ መንግስቲ ኣሜሪካ ታክቲክ ስለ ዝቐየረ ብኤንጂኦታት ገይሩ ዝሰርሕ እቶም ኤንጂኦታት ናይ ናን ፕሮፊት ኦርጋናይዜሽንስ እዮም ንረብሓ ህዝቢ እዮም ዝሰርሑ እዮም ትበሃሉ ነዚኦም ደሞዝ ከፍሎም እዚኣቶም ካይዛርቡ ዲስ ጋይ ኣብዚ ተስፋ ገይሮም እንታይ ክትሕግዘና ትኽእል ኦ ማይ ጉድነስ ላይክ ሊትራሊ እዚ ደንበ ተቃውሞ ናይ ኤርትራ ዝኩሉ ዝእከቦ ወላ ሓንቲ ዝጭበጥ ስራሕ ከም ዘይብሉ በዚኻ ትፈልጥ ሓደ ግዜ ኣብ ኤርትራ ዘሎ መንግስቲ ብፍጹም በዚ ተቃውሞ ዘይሓስብ ምዃኑ በዚኻ ትፈልጥ ማት ክንዲዚ ዝኣክል ለይትን መዓልትን ንቃለስ ኣለና እናበልካሲ ቁሩብ ከማንሲ ሓደ ሰኔተር ዲኻ ክትዛረብ ዘለካ ወይ እውን ገለ ኣብ ኣዲስ ኣበባ ከይዶም they haven't produced anything I mean እቲ ዝግበር ዘሎ ቃልሲ ናቶም ፅቡቅ ገይሩ ክርዳና ምንታይ ማለት እዩ ኣብዚ ስምዑ ጉዳይ ዘሎ ሕቶ ድሪሶም ተሓቲተ ኣለካ እንጂ ሳኮል ሃፍቲ ዘላ ነቲ ናይ ስደት ፕሬዚደንት ናይ ሃገር ኤርትራ ተባሂሉ ዘሎ ክሓትዎ ከለዎ ስምዑ ጅብዚ እንታይ ሕቶ ኣለካ ነዚ ሚስተር ገብረሲ መሳገሪ መንግስቲ ከም ብርጌስ ሓመድሲ እንታይ ኢና ክንገብር መሪድና ዜና ችግርና ክንፈተሕ ወይስ ኣብዚ ጥራሕ ዘረባ ኮይና ክንጥር እንታይ ተገበርና እንታይ መጠረሽተናት ናብ ምንታይ ኢና ተሕተናት ሓደ ቴንክ ዩ ካባቀፂለካ ባይታ ተጣጢሕና ድዩ ወዲናሲ እንታይ ኢና ክንገብር ፋይናንስ መግቢ dan Aziz talaga sa kono kina wait a minute I'm managing the house ani tagaza manage gobra ta tsawal lahum digo نقعد كنورد تخيلنا هوتيلاتنا ناي مقبنا كمي كون ادريس معقول يرقيبوه بكو مقبي dan Aziz talaga sa kono kina wait a minute I'm managing the house ani tagaza manage gobra الله community بيلو حتى الله يا جماعه من تاي استاقبر له انا كبرت تحت لنا حتى الله لو حتى يكون عندنا ادريس زي حتى زي نحن سخا ممكن كانت حتى الله مش قدر فيها انا اتي لك بربيد حمدو يا قتل تو كما يجرو تكراكس نعطوهم كما يجرو كم زنقع زلو إنا نرزلنا أوكي حجي تي جلجل سب نتكون تادي كتاتولو زلو أنتهي مو مالت زكو نورمال نجاري وجل ملاهم زبلو زلو no this is becoming أبيتوبيا serious نجاري وخينو زلو
በትግርኛ ሲመልሱ የታየበት ኮሜዲ ዘመንም እንደነበር አይዘነጋም። ዘንድሮ ደግሞ አዲስ አበባ የሻዕቢያ መንግስት ተቃዋሚዎች መናኸሪያ ሆናለች። ከጥቂት ዓመታት በፊት ኢሳያስ አፈወርቂ ስለ ምስራቅ አፍሪካ ሰላም ሲጨነቁና ሲጠበቡ የሚያድሩ መሆናቸውን የተናገሩት የብልጽግናው አገዛዝ ጠቅላይ ሚኒስትር ዛሬ ኢትዮጵያን ሻዕቢያን ለመጣል ትጥቅ ትግል ያወጁ አካላት መሰባሰቢያ እንድትሆን ፈቅደዋል። ብርጌድ ንሓመዱ በአዲስ አበባ ባደረገው አጀንታዩቲ ሚዲያታት ናይ ኢትዮጵያ ዓበ አርስቲ ኮይንዎም ዳርጋ ላዕልን ታሕትን ብዛዕባ እዮም ተዛረቡ ዘለው አቢግ አጀንዳ በሓፈሻ ገለ ካብቶም አቢ ብርትዕ ዝበለ መልሓስ ዝኾነ እዚ ሓብትሽ ግርሙ ዝበንታዩ ኢትዮጵያ must reclaim as a port እዚ ንዓሰብ ክንወስድ ክንክእል ኣለና በዚ ብጽሑፍ ካውን ከሎ በሚዲያ ድማ ዝዛረብዎ ዘለው ነዚ ይመስል ልዩነቶች ሳንቲሞች መሰረታ እስከ ሚድል ኢስት ድረስ ንግድ ታካሄድ እንደነበረ ተላታል በአለም ታዋቂ እንድትሆንና በኢትዮጵያ ነኝ ካልከ በኋላ የትኛው መንግስት ቢመጣ የማይቀር ጉዳይ ነው። የባህር በር ጥያቄ የኢትዮጵያ የብሔራዊ ጥቅም አጀንዳ በመሆኑ ኢትዮጵያውያን ያለ ልዩነት የሚኖረው ፉክክር የሚኖረው ተቃዋሚ ደጋፊ የሚባል የፖለቲካ እንቅስቃሴ የሚኖረው አገር ሲኖር አገር በሌለበት ምንም አይኖርም። ይሄን ደግሞ እኛ ከአካባቢያችን በደም መማር እንችላለን። እንደ ሶማሊያ፣ እንደ ሱዳን፣ እንደ አረብ ሀገሮች የተበታተኑ እቶም ካልኦት ሃገራት ዝዛረቦም ዘሎ ናባቶም ክመጽእ ከም ዝኽእል ይፈልጥ እዩ። እዚ ንሶም ብዛዕባ ባሕሪ ይዛረቡ ኣለዉ። እቲ ሪያሊቲ ግን እዚ ዲና ሙፍቲ ዝዛረበ ዘሎ እዩ። ሃገር ተለካዩ ካልእ ነገር ክትዛረብ ትኽእል ዝብል ዘሎ ምቋምን ምድጋፍን they know the reality ናቶም ግን እንታይ ግን ትጸገም ኣብዚ እቲ አጀንዳ ናቶም ሰፊሕ ስለ ዘሎ እዩ። የናንተ ብቻ አይደለም ሁላችንም እንጠቀማለን። አንዱ ሰጪ አንዱ ነሽ አይደለም። አንዱ ፈታሽ አንዱ ተፈታሽ፣ አንዱ ከፋይ አንዱ አስከፋይ አይደለም። ገመናችን ተገልጦ በአደባባይ ምናስገባው ምናስወጣው እየተቆጠረ ሪፖርት የተደረገ አይደለም ምንፈልገው። ራሳችን የምናዘው የነበረን በኔ እድሜ ነበረ ያስተዳደር ነው የተደራደር ነው። እዚኦም አክቲቪስትስ እዮም ግን አክቲቪስትስ ስለዝበልዎ ከምኡ ማለት አይኮነን። ኤግዛክትሊ ናይ አቢ አሕመድ ሕልመን አጀንዳን እዚያ ዝብላ ዘሎ እዩ። አቢ አሕመድ ድማ በምስጢር ይኮነ በአፍ ክንደ ግዜ ነጊርና እዩ። ስለዚ ናይቲ ባሕሪ ሕልምናቶም እንታይ ምዃኑ ንጹር እዩ። ናይ ባሕሪ ሕልሞም አቢ አሕመድ ናቱ መርሕነት ከመይ ጌርካ ነቲ ባሕሪ ናይ ኤርትራ ትወስድ እሞ ናይ ኤርትራ ድማ ፋሕብትን ትትወላ እዩ። ኤግዛክትሊ ከምዚ ይገብር ኣሎ። ንሱ ግን ንባዕሉ እንታይ ጸገም ይስምዖ ኣሎ። ስምዖ ብዚ የምታደርጉትን ሙከራ ተው፣ አይጠቅማችሁም። እኔን ለመግደል የምታደርጉትን ሙከራ ተው፣ አይጠቅማችሁም። ምንም በሻሻ ብንወለድ በብልጠት ብዙ ከእናንተ ስለማናንስ ማለት ነው። አሁን አይንን ጨፍንና ላሞኝ ሳይሆን ማናንስ ማለት ነው። አሁን አይንን ጨፍንና ላሞኝ ሳይሆን አያስፈልገንም። ግን እርሶ በደንብ ያውቃሉ ከኔ ያላነሰ እኔን ለመግደል ብሓፈሻ አብይ አሕመድ በቶም ምክልኻል ናቱ ስጋት ከም ዘለዎ ዝገልጽ ሓበሬታ ተደጋጋሚ ኣብ ገጻት ናይ ኤክስ ኢርየ ስቲል ንባዕሉ ኢንሴኪሪቲ ዘለዎ መራሒ ነዚ ኩነታት እዚ ከብል ከሎ ግን ትግራም ኣብዚያ ስምዕዋ እስከዚያ ሪፖርት እዚያ ስምዕዋ ድሕሪ ኩነት ሓዞም ፍትን ኢና ቶም ኣብ አዲስ አበባ ዝርከቡ አብላት ብርጌድ ንሓመዱ ኮንፈረንስ ንኽገብሩ ፍቃድ መሃቡ ሕዘን ምንታይ ዝብል ሕቶ እውን አልዒሉ ምስ ኤርትራ በንሕንሕ ትርከብ ኢትዮጵያ ሕቶ ወደብ ባሕሪ ዝብል አጀንዳ ካብ ተልዕል ጀሚሩ ኣብ መንጎ ክልቲኡን ሃገራት ዝጸንሐ ረከብ እውን ሓርፊፉ እዩ። ድሕሪ ስምምዕነት ፕሪቶሪያ ገጽካ ኸይርኢካ ዝተባሃሉ ዝመስሉ ዞም መራሕቲ ናብ ሓደ ጠረጴዛ መጺኦም ክላ ዘብሉ ዝኽእል ዕድል እውን ዝተበጠሰ ይመስል። ንጸላኢና ነጥፍአሉ መንገዲ ንጸርበሉ ሴፍ ክንሕዝ ኣለና ዝብሉ አብላት ብርጌድ ንሓመዱ ንስርዓት ህግደፍ ንምጥፋእ ብዝግበር ምንቅስቃስ ሕብራዊ ዕማም ከም ዝሕዚኦም አረዲኦም ዓድና ንኣትወሉ ግዜ ርሑቕ ኣይኮነን ዝብሉ ዘለዉ ኤርትራውያን ደለይቲ ፍትሒ ከመይ ኢሎም እዮም ከኣትው ግን እዚ ሕቶ እዚ ማለት እቲ አብይ አሕመድ ነዚ ኩነታት እዚ ምውፃዱ ገለ ካብቲ ዝብልዎ ዘለዎ እስከ ንስማዕ ጽቡቅ ጌሩ ክርዳእና ኣነ ምስክሬ ተደፊየ መምህርና ገዲፈ ጫፍ ምዕራብ በፂሐ ኩሉ ኸሊለየ ዝኽየር ቦታ የለን ኣብዚያ ጽና በፂሕና ተመሊስና ኩሉ ርኢነ መደደቀሲ ዝሑል ማይ ስጋ ኩሉ በቃ ትምቸፍ ዝበሃል ርኢናዮ ዝኽየር ቦታ የለን ኣብዚያ ጽና ዝኽየር ቦታ የለን ኣብዚያ ጽና ዝኽየር ቦታ የለን ኣብዚያ
እታ ገይም ትሪእዋ ኣለኹም ከመይ ገይሮም ነቶም ሰባት ኣብቲ ናትካ መፃወዲ ኣትእትዎም ኣብ ሶሻል ሚድያ ካ ሰቤላ ገይሩ ስለ ዝቋሃፀሮም ዘሎ ገሊኦም ከምዚ ይብሉ ካልኦት ድማ ናቶም ስታይል ኣለዎም ዝተፈላለዩ ድሮናት ኣለዋ ማለት እዩ ኣብነት ዋጋ $9,000 ድሮን ኣለዋ ነፍሰ ቅትለታዊ መጥቃዕቲ ዝገብራ ድሮናት ማለት እዩ እዚአን ሕጂ ኣነ ሓንቲ ክገዝእ እኽእል ንስኻ ሓንቲ ክትገዝእ ትኽእል ንስኻ ሓንቲ ክትገዝእ ትኽእል ኖርማል ማለት እዩ ሚት ከመልስኽ ንገዝእ ንኽእል ኢና ድሮን ከም ናይ ሚልዮናት ጥራሕ ኣይኮናን ናይ ማዕታ ሸሓት ጥራሕ ኣይኮናን ዘለዋ ማለት እዩ ወላ እታ መስኣሊት እውን ድሮን እያ ንሳ እውን ብዙሕ ቁም ነገር እዩ ዘለዋ ማለት እዩ ሕጂ ድሮን ሕቶ ናይ ድሮን ግን ኣባል ኣብቲ ዋዕላ እውን ካልእ መንገዲ ከም ዝገበርዋ ሰሚዕና ኣለና ኣብዚኣ እስከስምዖ ኣብዚኻኹም ዘሎ ድሮን ወረካሎ ሄሎ ቦምብ ለና ዝበለኩም ኣብ ባንክኩም ዘሎ ቦምብ ገንዘብ ወረካሎ ሄሎ በዓል ክፍሎም በዓል ኪሮስ ብጡር ሕሪፍና 3 ዓመት ኣብ ገንበሮም ሰለምናዮም ከይኣቀው እዚኣ ንሪኣ ዘለና ጉዳይ እያ እታ ጉዳይ ኣብ መወዳእታ ገንዘብ ነዋፅያ ክትከውን ማለት መበል 200 ግዜ እቲ ገንዘብ ከምዚ ኢሉ ክዋፃእ መቸም ነቲ ዘዋፅእ ንነፍሱ ኣይኽፋዮ ምናልባት ኣብዚኣ እንታይ ይብል ፀኒሑ ንስኻትኩም ኣብዚ ፅንሑ ንስኻትኩም ኣብዚኣ ፅንሑ ንሕና ኩሉ ርኢና መፂና ኢና ይብላ ኣሎ ኩሉ ተሪኢኻ ኩሉ ርኢኻ ተመኒዩካ እንተኮይኑ ዳ እንታይ ክትገብር ትምለስ ኣለኻ ብኣኮፍ ዘይትብሉ ማለት ንመንግስቲ ኤርትራ ንምግምጣል እንድሕር ኮይኑ እቲ ፕላን ናቶም እሞኻ ብሓይሊ ክትግምጥሎ ትደሊ ተኮይንካ then why don't you stay no of course እዚኦም ሰባት እዚኣቶም ላጀር ሂወት ምቾት ናይ ሂወት ዘስተማቕሩ ሰባት እዮም እቲ ዝዓበየ ቃልሲ ንሪኦ ዘለና እዚ ብዚ ንሪኦ ዘለና ዳንኬራ እዩ እዚ ብዚ ንሪኦ ዘለና ሳዕስዒት እዚ እቲ ሕመረት ናታ መወዳእታ ቤላ ጌርካ ትስዕስዕ ባንዴራ ሒዝካ ትተብል ኣብ ስዊድን ንሪዮ ኣብ ዩኬ ንሪዮ ኣብ ጀርመን ንሪዮ ኣብ ሆላንድ ንሪዮ ኣብ ካናዳ ተራዩ ኣብ ኣሜሪካ ተራዩ ትስዕስዕ ኢንጆይ ትገብር ጉድ ታይም ትሕልፍ እንደን ነፋሪትካ ተሰቂልካ ፈርስት ክላስ ጌርካ ዓድኻ ትምለስ ክትምለስ ከለኻ ናይ መፋናዊ ገንዘብ ትገብር መኸዲኻ መምለሲኻ ትኬት ናይ ኣየር ሂቡኻ ናይ ሆቴልካ ይሽፈነልካ this is entertainment without borders እዚ first enjoy እናገበርካ ትነብር no problem as far as ሰባት ከምኡ ክገብርዎ ተመሪፆም ፅቡቅ እዩ ግን ናይ ብሓቂ ናይ ፖለቲካ ሕቶ ንፖለቲካዊ ቃልሲ ወይ እውን ለውጢ ንምምፃእ ነይሩ ተዝኸውን እቲ ኣጀንዳ أو بس إحكي الله ما جمرة كابتي ideologically زي بانديرا زي حنت سئل نيرات النبزي بزحات قدم زبل وازن برلو مدما إن نتصرد مسألة مالتيو بقدمون تبلان السندي نيروجن مسجزي خا كل تناقرات نتصرد سلزخيديو كم جات رواز اللهم عب إسرع كلتن بوستس جبرة ناي مودة تعلمنا عباي تجراي مفتاري نيرو تعباي تجراي دا عباي إثيوبيا يعني مبالا سلده فرام دي نيرو بانديرا ناي عباي تجراي زنبرة تجمتي لالومي بانديرا ناي إثيوبيا خوين الله ناي حجرون بانديرا جعانزو دخلوا بانديرا نكسكمو زتتصينوا سبات ناي تجراي كسكمو ناي إثيوبيا تكعم عبد عليها كزاربو they have no problem or they have no shame حفرتي بلوم سكفتاي بلوم but again تكونتات زي business يو نعتاتهم قلنا زيهم زبلوا مكو إيرترا هجروا من النت عبدون كورنا وتدرنا نصرت كراوين نتني وزي كون أي ريفرت جبر بس ما دنجور سلاسة انترفيوز جبر عمان إلسا لكو إيرترا وقت بحال توان كاست كراوي تسأل لك كوي لك سأل يوم تطوي ولو زم سبات زيهم أي مثل كاميرا برا أنا زي excuse لي بوستس أتودن فيستيفال نهيجدوف سلازينوس كل خان شو ودن كتبت بالكسب لهم تمام حدا داركم زبولتي ملالي عمد لازم سيزي أبي شو ودن كتبت نابلكا عمد متصاوتنا يحقنا إيروبا كتبت هذا ميكانيزم ما كان سيكتر هذا حيلي تكبر لقال سخا أي تجمل عمد لازم سيزي تبدأ سجماتهم زي فرطو كبتدي هاخذ لهم تاني هاخذ لهم ده عندنا نتسير عز أساسي وزن ورد خليهم كتبيه لم داو في وسط أزيك أي مزي أزيل أزي أبرها جبري أبزي أخذت بقت ملسي بنيرو خرح أنت زي خاني وتقول لك زي نزار وسوا الناس ما قدرنا نحرك كانوا ولا ما بقسيو أزيل أزي خوينو حطويتو تقرأي زبها الكبير كا خميجر كايتوبيا وين أكيدا نهز بيرتا تدوم سوسو
بزي كازي خالي حلمي يقولون سلو زغوني حجي مسوم كسرح زراعة نايو سقوم تخنوص للي نازلكم دلو بقى هاد تسألي يو صريت لهم إذا سأل إذا كان هزم تقرأي تعمره خطفوا أمبر خاني أظن إحنا هون حاجة جزان خنصرحنا جدا سلو زغوني قلنا أبو الخارو تقاقي زبها لابا قدافو مشاركتهم فلطو أبزيت وصو هيداتو مستمالي زطفوهم نبرهم زغن زحنا تحساس باني بلوه إن ده طبعا هالك حلها جزين تزيت تقيم قالوا أنت زيت تسرعك بحفشة نتي برها قبرهت بوغيري دمل سلام أبزي قاسم عوام أب محبرهم إذا كان شاركوا له كمون برومتاي I'm sorry برجعنا عملوا تنفر بي area كمون إذا قدايز دي بيزنس مخانو بمنتهي تفلتو قد محجنا جيركم إيه نايزي زارب زلو يوتيوب channel رايوه اتو على شدشت دي 5 دي شدشت فيديو لايف كيرلو زوم سبات زياتهم they're doing their business and nothing سب business سكو قبر لك كم تنقو تنسيقها سرح كات وفرز لها نسو سرعو يوتيوب business تقينو no problem اتزاقم نك على سالنا يمزبو قال سبات تكيت قريصهم جنزبهم كسيروم هوتيل قال عيزهم كوفي لما لواو فلوت يزي بعد زقن كل نجار سبونسر لي أبتاو على 3 ديو 4 ديو 5 فيديوهات لايف غيرو نيرو بتروح هاي كونن يوتيوب سلازلنا there is an income سلازي يوتيوبرز مرح وقالتي it's a business كرداكم خلالو نتيجة لبو مسؤول من أخذ زبال زلبر كل تي مايكروفوناتهم قال ملا كلهم بقعتهم يوتيوبرز يوم كندي فيديو وتشينيرو لايف أديو تقصره because إنجرام ساعات يوتيوبرات كده نقرب نفسه كفهم دما كونتنت زبالة زي كونتنت غير على نايم زبل كما يقرنا كونتنت نقبر اودينس ناتنا مسون كونكت نقبر اتس ا بزنس مان it is what it is كم تازلوا وسدا زم سبازياتهم ابا اديس ابابا بتغير مالو هوتيل لهم انترنت لهم ذاتس ات اتس ا بزنس قال يوم او خوف كبلي مغنياتو انترنت بوطوينو مچو ينسرح مالتي ن بروباغندا نخجبر قليل كون سلازخل دغنا دوي سلازي سب بزنسو نخجبر صقام يبلون كل سب سريح كنبر سلازلو بس بوليتيكا تحايسكا اجندا كتفطرلهم فتانغن كمحجي اب غدناتات وصيخا نيرتراويا مهرام فيستيفالات حو متاو ገለገለ ምግባር ከም ቢዝነስ ኮይኑ አጆኹም ኪዲ ኢሎሞም ህይወቶም ተበላሽ ኢሎ ነቶም ሕጃብ ኢትዮጵያ ዘለዎ ድማ ከምኡ ገይሮም ጠባቢሶሞም እሶም ኣብ ካልእ ሴፍ ዝኾነ ቦታ ክኸድዮም ናይ ኤውሮፓ ናይ ኣሜሪካ ፓስፖርት እውን ኣለዎም ኣብዪ ኣሕመድ ንዖም ክቐርቦም ኣይክልኒ ወይ የገርህ ልባ ከምዛ ኣብ ኤውሮፓ ኣብ ፈቐዶ እስር ቤታታት እያ ዋጋ ትኸፍል ዘለና ሓዋሩ ድማ ወረቐታ ተበላሽ እዩ ዘሎ ኣብ ኢትዮጵያ ድማ ከማ ገይሮም ሓዊ ፃሕቲሮም ኣብ ዘዋፅኦም ክኸዱ እዮም تم قالت جن كداي كجبروي نايبة حق العما تزلهم زي سبازياتهم أبا كفيلو تقرأي كربايا با تكيت كفيلو أفتح جنبار كده منتي سيد أناوي بارباراوي شيء أناوي زبلو سراج نهر ترى مقطمو أي جبروني يوم قد نكالوتي ما بحاوكو توزدليو نساتهم أي جبروني يوم they don't do this سلازي ناتهم ده مايكروفون جيركا أب يوتيوب قريبكا مزرابيا كما جيركا دما نجيرا خاطر بس بقينا حمد أنفر سياتل واشنطن أمريكا دبدا بشري لله هي أصحابنا زي مساهم لومي بمنفس أقول لنا بمبال دبدا ناي دقاف سجينا ما هو مالتي سلازي تاغعيد هابوني ناي متبع مسين عندنا لازم بحجي دمتو وتا خنطاطح مالتي بحنساب بينا سلازي استي ጉዳይ بتاع ጽቡቅ ይደሳለት ዘሎ ማለት ነው ምክንያቱ ብርጌድና ሐመዱ ከምቲ ገለገለ ሰባት ኣብ ዘለውና ሓና ብርጌድና ሐመዱ ኢና ገለ ዝብሉ ከምኡ ዘይኮነ ሰሚና ከፊልናሉ أكلنا في النادو بزحات ليش تاسرنا يبلو ولا جبا ولا قلب ولا زبحان عبد مريت بعلو يزوا قانيرو نايزاتهم فليز بلو خدعات جن نخالو صبوت صوي عمسي نعنا ديد فرحي زبلو مخانم تزقرم نجم حزم زدفرو نعقيدنا ديد تقاسس زبلو نعقيدنا حفتي تقاسس زبلو رسحات ناي تاريخ مخانم يتانيتياتهم قطعات فليز قبر مالي انت عبد حد انت زي دقيفكم انت زي تبعكمني خلص لك اني تصحفات كم زي كان امريكا مرباش خلص لا تخينسي اصحابكم على تويتر قال انتم بلو قال مالا تبحالو انت انا عندي قديفكا وثيقه جننت قالوا كن هدما يزبال نيرو انت لا نعد تمريسكا كدا ابدغه سلازلخ طرحيوتي جغنا زبلكا ويون ابدغه سلازلخ كدا زبلكا قال معكن يلون انت نرلنا ابزي مسيلكم اتي جغنا زبل قال نهاغروز ودقه نبانديروز ودقه كم كدع ناب هاغروز خدي جغانوز ودقلو
كندي تاريخ استفصملو عد بوتاتون رستون نابو زخدي ولا ابو خيدوسي اتعب حنقولهم كيف لكم ولا سي نابو خيدوسي قال نجر كسرح خليو ولا من يروسي ابعد خيدوس قال نجر كقبر خليو مست راح تكرخب خلي زبل حساب يبلو من جنس بازياتهم امين منقسنا ايرترا نخنقبط لينا نصعر زلنا يوم زبل ابزي تزرباناتهم كومي how are you going to do it ناب ايرترا نزاتوي ولا قرب سي كم سلا خوينا اتينا قال لك نقبرنا ناب ايرترا قاسكا كتقرب كندزفر هزلك አዲስ አበባ ኮይንካ ያይ ብዘረባን ብሳዕስዕን ብጓይላንሲ መንግስቲ ኤርትራ ክትግምጥል ሃውዛ ገነ ወርክ ብኸመይ ክሰርሕ ነታ ኣብ ዓዱ ዝኣቱ ዘሎ ሰብ ግን ዝኾነ ይኹን ንምንታይ ዕላማ ንሃገሩ ይኣትሎ ፅቡቅ ይዝኣቱ ዘሎ ንካል ኣጀንዳ ኣለዎም ክብል ኢላ ይኮንኩን ግን ናብ ሃገሩ ንዝመለስ ከም ከዳዕ ዝቆፅሩ ናብቶም ከዳዓት ዝኸዱሉ ዝነበረ ሃገር ኢትዮጵያ ይፀላይና ናነ ታሪኻዊ ፀላይና ኢትዮጵያ እዩ ምስ ኢትዮጵያ ዝሰርሕ ድማ ባይ ዴፊኒሽን ከዳዕ እዩ ተርዲኹም ኣለኹም ምስ መንግስቲ ምስ ኢትዮጵያሰርሕ ክብለኩም ከለኹ ምስ ኢትዮጵያ ኮይን አንጻር ህዝቢ ኤርትራሰርሕ ማለት እዩ ምክንያቱ ኣብዚኣ እዋን እዚኣ ኤርትራ መንግስቲ ኤርትራ ምስ መንግስቲ ኢትዮጵያ ክሰርሕ ከሎ ክልቲኦም ነናቶም ረብሓ ነይርዎም ብሓደ ብሽርክነት ድማ ይኸዱ ነይሮም ኣብዛ ሕጂ ግን መንግስቲ ናይ ኢትዮጵያ ተፃራሪ አንጻር መንግስቲ ኤርትራ እዩ ዝኸይድ ዘሎ ስለዚ ምኻላ ዘራርባ ድሓርካ ረብሓናቱ ትፈልጦ ኢኻ ድሌትናቱ ትፈልጦ ኢኻ ባሕርና ኤርትራ እዩ ዝደሊ ክድቅሱን ክትንሱ ከለዉ ባሕርና ኤርትራ እዩ ዝረኣዩ ተርዲኹም ሎ እዚ ነዚ ንክገብር ዝሓልም ዘሎ መርከብ መራኸበይ መተንፈሲ ደሊ ኣለኹ ንዝብል ዘሎ ሓይሊ ምስ ክሰርሕ ተጀሚርካ ንዓኻ ሃገር ሂቡ ባሕርን መሬትካን ተቆፃፅሮ ኢሉ ናፃ ክገድፈካ ኖ ኣብሶሉትሊ ንዓኻ መጋበርያ ገይሩ ኣጀንዱ ከሳልጥ እዩ ስለዚ ከዳዕ ውፁእ ዝኾነ ከዳዕ ዝበሃል ምስ ፀላኢኻ ኮይኑ ንሃገሩን እንዳ ዓድቡን ከፍርስ ዝመፅእ እዩ ሰራዊት ናይ ኤርትራ ጋኔን እዩ ሸይጣን እዩ ጆኖሳይደር እዮም ዝብልዎ ነይሮም ስለዚ ምስቲ ኣብ ትግራይ ጆኖሳይድ ዝፈፀመ ቀኒ ነቲ ጆኖሳይድ ድማ ዝሃንደሰ እንተተፈፂሙ ኮይኑ ማለት እዩ ናይ ኣቢ ስርዓት እዩ ምስ ክሰርሑ ስኽፍ ዘይብሎም ኢና ንርኢ ዘለና this is the biggest it could get ካብዚ ዝዓቢ ውድቀት ክንርኢ ንኽእል ኢና ትማል እዚ ይበዲሉና ኢልካ 10 ግዜ ትግዕረሉ ዝነበርካ ምስ ተንበርኪኽካ ንኽትከይድ ካብዚ ዝኸፍእ ድኽመት ክንርኢ ብቆድም ልብይ በግቢ ህዋሳተይ مقصني أمري معرفي منفسي أتم بقدم So እዚኣ ትሪእዋ ኣለኹም እዚኣ ናተይ ባህጊ እያ ንሓዋሩ the journey from ኣስመራ to መሳዋ ካብ ኣስመራ ተበጊስካ ንባፅእ በእግርኻ ክንደይ መዓልቲ ይወስድ ኣይፈልጥን እየ this is going to be ኣብቲ ናተይ ባኬት ሊስት ይብልዎ ክገብሮ ይደሊ እየ ኣብ ሂወተይ ክፍፅሞ ይደሊ እየ ዝብሎ ሓንቲ እዚኣ እያ ክትከውን ካብ ኣስመራ ንባፅእ በእግርኻ ምኻድ ድዩ ብገለ መንገዲ ጌርካ ክትገብሮ ትኽእል ኣይነው ብዙሕ ግዜ ከም ዝወስድ ኣብ እግረይ እኳ ይተኣማመን እየ ክገብሮ ይክእልኒ ይብልኒ ግን እቲ ግዜ ውስጠ ፍቅሩብ ግዜ ዘገድስ እቲ ግዜ እንታይ እዩ ዘፍርሃኒ ግን ኣብ ሂወተይ maybe ድሕሪ 20 ዓመት ድዩ ድሕሪ ክንደይ ዓመት ኣብ ሂወተይ ክገብራ ዝደሊ እዞም ዝገብርዋ ዘለዉ እዮም ናይ ሆፕ ግሩፕ ድማ ከም ቲም ኮይና ንገብሮ ድማ ሕልምናተይ እዩ ካብ ንኤርትራ ሓደ ሰብ ኣሎ ከምዚ ኢሉ እናዞረ ዝበፅሓ ኢልኩም ነርኩም እዚ ግን ከም ባህሊ ክተኣታቶ ዘለዎ ኣብ ኤርትራ ሃገረ ጀጋኑ ብእግሮም ተቃሊሶም ናፅነት ዘምፁ እንድሕር ኢልና ነቲ ሃገርና ንሶም ዘረከቡና ድማ በእግርና እናኸድና ክንርያ ክንክእል ኣለና ናይ ብሓቂ ደስ ትብል ቪድዮ የርየ ተስፋ ይሂበካ ሓደ መዓልቲ ኣብ ሂወትና ንኩሉ መሬት ናይ ኤርትራ ምናልባት ብእግሪ ክትበፅሖ ቀሊል ክኸውን ኣይክእልኒ ግን እቶም ትኽእሉ ናይ ኤርትራ ንእሽተይ ሃገር እያ ስለዚ ንዓና ዓባይ ሃገር እያ ግን በእግርኻ እውን ክብፅሕ ዝኽእል ቦታታት ኣለዋ ናይ ብሓቂ ደስ ዘብል ካምፔይን ሓደ ካብቲ ቱ ዱ ሊስት ኣብ ኤርትራ ክኸውን ዘለዎ እዩ ምክንያቱ ካብ ኣስመራ ተበጊስካ ንባፅእ ቁልቁለት እዩ ቁልቁለት ይብዓብ እዩ ስለዚ ክትከዶሲ ከቢድ ኣይኮነን ካብ ባፅእ ተበጊስካ ንኣስመራ ከቢድ እዩ ዓቐበት ብዙሕ ስለ ዘሎ ካብ ኣስመራ ተበጊስካ ንባፅዕ ግን ኣትሊስት ክሳብ ግንዳዕ ወሪድካ ካሕተላይ ክሳብ ትወርድ ቁልቁለት እዩ ድሕሪኡ እትረስኒ ገለመለ ክከብደካ ይኽእል ኸውን ግን እዚ ፅቡቅ ዝኾነ ሕብረተሰብ ቦታ ክሊማ ናቱ እውን ሕማቅ ስለዘይኮነ ደስ ዘብል ስለዝኾነ ከም ሓደ ኣብ ኤርትራ ክግበር ዘለዎ ኮይኑ ይስምዓኒ ካልእ ድማ እዚያስ ከስምዕዋ ኤርትራ ከም ህዝብን ሃገርን ተዛማዲ ሰላም ዘስተማቐርናላ እያ ንሱ ጥራይ ዘይኮነ ዋላ እኳ ናይ ግብሪ እምበር ናይ ዘረባ ባህሪ ተዘይብልና ግን ናይ ብሓቂ ኣብ ኩሉ ፅላታት ማለት ፖለቲካውን ወታደራውን ዜናውን ዲፕሎማስያውን ቁጠባውን ማሕበራውን ኣገልግሎታትን ባህላውን ስፖርታውን ወዘተ መዳያት ንቕታ መበገስገስጋስ ጉዕዞ ምዕባለ ዝተመዝገበላ ዓመት እውን ከም ዝነበረት ምብሳር ኣገዳሲ እዩ ኣነ ብናተይ መረዳታ 2024 እዛ ፕሮጀክት እዚኣ ተወዲያ ብፍሉይ መመረቕታ ናተይ ክራይ ናታ ናይ ያ መመረቕታ ንኽሪ ባህጊ ናተይ ስዩ one of my wish list
ناي بحقناتي إذا بروجكت زي توديع كل سب أبعنا خده بمكينة نازورة سيلخ قبرلنا تمنيتنا تيو because إذا بروجكت زي بزع جنزب وسيدو بزع عقمن بزع قلبتن فسيسوا خمسة لو بزع ساقطات نيتهاجر فسيسوا خمسة لو رديو جد معرتي تجمر كايون زبقس كايون كتودو دما كتكلال لك like أب accomplishment حدا نقر جميركا كسرحة خلقها بزع بدوهتات الله وديكا كتمرقو خلقها ات confidence تعقابت اتي صبغ feeling شعيو وددر ماراثون سبكو جوي خلوت وددر يكون تمشوت تاني مودة مستعوت كازلا كتودع خلقها توددر أبي زلت عقابت سلازا بروجكت زيا تسفاي جبر أب إسرع إسرع حمشتن جل كابتن زودع بروجكت خدكون مهنياتو أنا أبزي channel تكاتلو كل جزء متفلتو housing project تقدمتي أبدأ زلوا إيرتراوي كأطول كان تدلي خايو أبعدي إنفست قبل الكات تدلي خايو بقى تمستعدك وهات تدلي خايو قدامي تقبل زلك ناي housing project كتفكت كتكلال لك زيا نزيا أنت ديجركا إنفستر إيرتراوا بتعداتيو كال بروجكت قبل الكات كبيدي معناته كال بروجكت كبيدي ون سلزغنه imagine حريشات جرادين كفترة الكاز خل عقم زلوا ترايو كابيتال يدليو بزح أورجانيزيشن يدليو قلم يدليو جزاجن ناي تفترو حتى سلزغنه نفس وكف سب جزا كله يزدلي أتا مريت بوم من البعض تزبلت أنا توم أبي إرترا جنبارا زلوا تزبلت بوتان عم هبو كابار كاغني إرتراين نتوم أبدأ زلوا نمان خلق دامن تبوم نتوم حجراو جبوم عمل كلتا percent ديو كانوا كل تراك وحيتات أماليوم حجري يكونوا كمت مال جمالو وده يكونوا كنا عسرت عم زمالو وكسب حجري ما حنت نجرجي يقدر نعم كدامن تبوم إرترا نايب حق لو تخد جبرتو خينا أبزياتا challenge ناتا نزيات جبراك تكل علوا نزانا housing project 100 كفيت كانت تزبي كسرح كسب زي فكت قالوا وطبعا إيرترا عادي لو تخجبر خليل كاخت زارباي تخنيقه سلامتاي منقست راي بس جبر زول يجبر كلت منقسي نكدتكو طبعا تزبن كله من كتير تخنيقه منقس عقمي يبلون إيرترا منقس عقمي يبلو نا أمريكا دونالد ترامب تايب لير ويلكم تو ناباي مسيهم أمثالكم نيركو نزي كل سب كردوس لزلوا أمثالكم نير دونالد ترامب نابانا مسيهم جنزبكم ينفس جبر زبل فيديو غير نير so منقس إيرترا دما أزي إذا بروجكت زي أتوما بأتساتفكم زلهم كحقوسكم I hope توديو بروجكت ناتكم أبز جزاوتهم تحققكم كابو سيلتاتن فيديوهاتن غيركم لبنا كتطفلنا تمنيتين نسي بناتكم سيلتات كنسكريز دلاني بناتنا يكونس بناتكم سيلتات أنا دما دسنا بلن جزاوتهم من قلما ليهم شاركن قبرلكم هنا أب مخفتنا فيديو دما تستودي بروجكت خطوة زي حتى يبلون جن تي ريل استيت اندستري زي انا هاوسينج بروجكت ابيرترا ابكرن ابسمرا ترا دكا كون ابسمرا اباص ابكرن مندفرا ادغيح دك محاري اقرده تسني نقفا افعبت عسب باص اب كله جندع اي دون نو تجلجل كتماتات سغر كون كل واخلين كلن كتماتات ات هاوسينج بروجكت كل دغو زلو سب اسمرات لايك كغبرت لي زلو غي مسلكم نو قال سب ود بارنت غبر يزلي yeah that's how it is بيرترا كل اسمرا كنبر زلي كون حاده كابتا زنبرا بوتا كبابي ابي كسر زلي سلازي نتي مريت ولا مغاغيلكا كم حسابي زبلانه نتي زبلت انتم اب هغراوي اب ايرترا خوينم زغلغل زلو اب سراوي زلو نعم حزالهم كينود ما حق بيلكا ازيوم كا نتوم اب دغ خوينم غبوم زغلغل دماتلكا ايرترا بتوريزم كل سب غزا سرح زلو اب عمت كلتا 3 غزي اب ايرترا ملالتي كلتا 3 غزي بيني يكون مصدقو مسدرو غزو كود خلو نكمرقو يلو كلهم بيتسبك عدمام يابو توريزم نايت هاجر كتكوسيو هوتيلات كسريو ريستورانتات كسريو دكانات كسريو مخاين كسريو everything is going to work سمينتو زفرز دا سمينتو كسريو دا حوص كسريو امنته مصدالا كسريا نداقاي كسريو كونتراكتور كسريو everybody ابتي سوسايتي زلو دما ببعقمو كسريو انجينير كسريو كاربنتر كسريو ازيا تزعبي تشالنج يعني ايرترا I know to منقستي exactly انتاي صقمات له ايفلتني قلت منقست ما نزيك قالص كخلالو صقمات يبلوني بلالون اقدات صقمالو كل زردو يقن اي نايو exactly اذا حصر صلو سمينتو ديو ناي سمينتو صقم تخينو دن ابناي سمينتو اتوكير كام صراح كدلي مغنياتو if you want ابدغز لا ما خاخ تقملو ازيو مجيب كلهم مع اثيوبيا خيدوم كونفرنس قبل زلو ما عاد جنزب كم اثيوبيا هيبا مازلو ما عاد جنزب I am pretty sure 100 شيكل 100 300 دولار اتيلا باثيوبيا إذا كان زبزب إيرترا عبلو تقبر زغلي هوتيلاتنا إيرترا كرب حلو زغلي اليوم أتيوم مالتي يكون كوم عينت عبيت نجارات بإيرترا قبر كله مرعتها دي كونفرنس هذه قبر كله إتجنزبنا إيرتراين أكيد لا كالس تف نبي إيرترا كتفيخل زيادة ما I really hope إذا قد إذا مفلس أمتناتا أب إسرع 4 إسرع 5 كنري
مسايت سمام علاي قبرو كاباي زفل حسب زلكم بحانات من قدي أب كومنت سكشن قدر في نابلكم دقوفكم هاي توعدوا نايلو مار إسان ويحيال لغة بزغودي بزات أمت ترفقات فكم أنت إريتراوي سبب مرهاوي يبلون أبس قوزن كمان بس أنا تلك مع سكوين وفا تفارن كان بخاب برد مفراز سعر كايرو بخاب وشتن بدرجة حقنات كعبي أنا بتحقق أنت حدا للبي كلنا تكعبي يقولون أبس قواسي كمان بس أنت إريتراوي سبب مرهاوي يقولون أبس قواسي كمان بس